የሆዋኻ ኣብ ልዕለና ኣዝዩ ብዙሕ እሞ እግዚኣብሔር ተመስገን ንብለካ ኣሎና። በተን ብሩኻት ኣእዳውካ እንዳጓሰኻ እግዚኣብሔር፣ እንዳታተተኻ እግዚኣብሔር፣ ስጋዕ እዚ ግዜ እሲ ስለ ዝቖምካና ጎይታ ነመስግነካ ኣሎና እስከ ንበሎ። ሃሌሉያ። ሕጂ እውን ምሕረትካ እዩ ደው ኣቢልኒ ዘሎ እስከ ንበሎ ነዚ ጎይታ። ሃሌሉያ። ረድኤትካ እዩ እግዚኣብሔር ኣቦ። ሃሌሉያ። እግዚኣብሔር ኣመስግንዎ ኣሕዋተይ። ሃሌሉያ። ካብ ኣንደበትና ብዝወፅእ ናይ ቃላት ምስጋና፣ ሃሌሉያ፣ እግዚኣብሔር ንዚ ክሰምዕ ይደሊ እዩ። ሃሌሉያ። እስከ ጎይታ ተመስገን በልዎ። ሃሌሉያ። ሎሚ እውን እግዚኣብሔር ኣቦ ኣብ ቤትካ ተኣኻኺብና እግዚኣብሔር ኣምላኽ፣ እንሆ ከምቲ ቅዱስ ቃልካ ዝብሎ፣ ሃሌሉያ፣ ብስመይ ሓደ ወይ ክልተ ሰለስተ ምስ ተኣኻኸቡ፣ ኣነ ድማ ብትገብርዎ ዘበለ ምስ ተሰማምዑ፣ ኣነ ድማ ማእኸልኩም ኣለኹ ኢልካ ኢኻ እግዚኣብሔር። ሎሚ ብመንፈስካ ማእኸልና ክትርከብ እግዚኣብሔር፣ ኣብ ምትእኻብና ንስኻ ክትከብር ጎይታ እግዚኣብሔር። ሃሌሉያ። መንፈስካ ኣብ ማእኸልና ክፈስስ እግዚኣብሔር ኣቦ፣ ክብርኻ ኣብ ማእኸልና ክግለጽ ጎይታ እግዚኣብሔር፣ እቲ ዝድህስስ መንፈስካ እግዚኣብሔር ሎሚ ደረቐ ዘበለ ክጠልል እግዚኣብሔር፣ ተስፋ ዝተቖርጾ ዘበለ እግዚኣብሔር ምሕዳስ ክኸውን ጎይታ እግዚኣብሔር፣ ንዝደረቐ ዘበለ ምጥላል ክኸውን ጎይታ እግዚኣብሔር፣ ካብ ናይ ህላውነትካ ክብሪ ዝተላዕለ ሎሚ እግዚኣብሔር ሕማም ዘበለ ክፍወስ እጽሊ ኣለኹ። ሎሚ እግዚኣብሔር ኣብ ማእኸልና ብክብርኻ ክትግለጽ ጎይታ እግዚኣብሔር፣ ህላውነትካ ኣብ ማእኸልና ክመጽእ ጎይታ እግዚኣብሔር፣ ናይ ክብሪ ዕዱም ጋሻና ንስኻ ኢኻ እግዚኣብሔር። ንኻልእ ደሊና ኣይንመጽእን ኢና እግዚኣብሔር። ንኽብርኻ እግዚኣብሔር፣ ንህላውነትካ እግዚኣብሔር፣ ንመንፈስካ ጸሚእናን ደሊናን ኢና ንመጽእ እግዚኣብሔር። ሎሚ ብኽብርኻ ኣብ ማእኸልና ተረኸብ እግዚኣብሔር ኣቦ። ማእሰር ዘበለ ክበታተስ፣ ማእሰር ዘበለ ክብንጠስ እግዚኣብሔር፣ ካብቲ መንፈስካ፣ ካብቲ ቅብእ ዝተልዓለ ኣርዑት ካብ ተሰባበረ ከም ተጻሓፈ። ሃሌሉያ። ሎሚ ኣርዑት ዘበለ፣ ጾር ዘበለ፣ ዝኸብድ ዘበለ ምቕላል ክኸውን እግዚኣብሔር። ኣቱም እትጽዕሩ ጾር ዝኸበደኩም ንዑ ናባይ፣ ኣነ ከዕርፈኩም እየ ዝበለ ጎይታ። ሃሌሉያ። ሎሚ ንሱ ኣብ ማእኸልና ህያው እዩ። እቲ እንዳዘረ ጽቡቕ ዝገበረ ጎይታ ኢየሱስ ሎሚ መንፈሱ እውን ኣብ ማእኸልና ንሱ ህያው እዩ። ሃሌሉያ። ሎሚ ጾር ዶ ኣለኪ ሓፍተይ? ሎሚ ጾር ዶ ኣለካ ሓወይ? ናብቲ ሕያዋይ ጓሳ ጎይታ ኢየሱስ ነገርና ክነፍስሶ። ሃሌሉያ። ጉዳይና ክነፍስሶ። ሃሌሉያ። እግዚኣብሔር ረዳኢ እዩ። ሃሌሉያ። እሱ ቀረባ እዩ እግዚኣብሔር። ሃሌሉያ። ንእታና ዝሰምዕ፣ ንድምፅና ዝሰምዕ እግዚኣብሔር ስሙ ይባረኽ። ሃሌሉያ። ሎሚ ማእኸልና እውን ስለ ዘለኻ እግዚኣብሔር፣ ሓሊፍካ ስለ ትሰርሕ፣ ስለ ትፍውሰና እግዚኣብሔር፣ ስለ ተናግፈና ቀዲምና ነመስግነካ ኣሎና። ቅድሚ ኩነታት እግዚኣብሔር፣ ቅድሚ ምዃኑ እግዚኣብሔር ንዓኻ ንባርኸካ ኣሎና። እሙን ኣምላኽ፣ ከም ቃልካ ደበኽ እትብል እትርከብ ህያው ዝኾንካ እግዚኣብሔር። ሃሌሉያ። ኣቦ መንፈስካ ሎሚ፣ ህላውነትካ እውን ሎሚ እግዚኣብሔር። እንሆ ኢራብ ከምቲ ንዓይኒ ማያት እትናፍቕ ነፍሰይ እውን ንህላውነትካ ትናፍቕ ኣላ እግዚኣብሔር እስከ በልዎ። ሃሌሉያ። ድለይዎ ንዚ ጎይታ። ሃሌሉያ። እሱ እሙን እዩ። እግዚኣብሔር ተስፋ ገይሩ ኣብ እግዚኣብሔር ተወኪሉ ዝሓፈረ የለን። ሃሌሉያ። ሎሚ ትውክልተይ ኣባኻ እዩ ንበሎ ንዚ ጎይታ። ተስፋይ ንስኻ ኢኻ እግዚኣብሔር። ሃሌሉያ። እቲ ዘለኹ እየ ዘለኹ ዝበለ እግዚኣብሔር ሎሚ እውን ኣብ ማእኸልና ህያው እዩ። ሃሌሉያ። እቲ ዘለኹ እየ ዘለኹ ዝበለ እግዚኣብሔር፣ ሃሌሉያ። ኦሆ፣ እግዚኣብሔር ሕያዋይ ጓሳ፣ ሃሌሉያ። ሕያዋይ ጓሳ ኢየሱስ፣ መንፈስካ ኣብ ማእኸልና ተገለጽ። ሃሌሉያ። ክብርኻ ይምጻእ ኣብ ማእኸልና። ሃሌሉያ። ዝሓዘነ ዝነነሉ እግዚኣብሔር፣ ተስፋ ዝቖረጸ ዝሕደሰሉ፣ ሃሌሉያ፣ መዓልቲ ክኸውን እግዚኣብሔር ኣቦ። ንዝሓዘነ ልቢ ዘዝንን መንፈስካ እግዚኣብሔር፣ ንዝሓዘነ ልቢ ዝንን መንፈስካ እግዚኣብሔር። ኦ፣ ንሙት ህያው ዝገብር መንፈስካ እግዚኣብሔር፣ ኣብቲ ተስፋ ዘይብሉ ተስፋ ዝህብ መንፈስካ ሎሚ። ኦ፣ ኦ፣ ይኣምነካየ፣ ይኣምነካየ ሎሚ እውን ከም ትሰርሕ። ሃሌሉያ። ኣብ ጉዳይ ሓሊፍካ ሎሚ እውን ከም ትሰርሕ፣ ነገራተይ ከም ተጸብቖ ሎሚ እውን ኣምነካየ እስከ ንበሎ ነዚ ጎይታ። ሃሌሉያ። ሃሌሉያ። መንፈስካ ብዘይምኽልካል ኣብ ማእኸልና ይገለጽ ሎሚ እግዚኣብሔር። እስከ ንዝተወሰነ ደቓይቅካ ነቲ እግዚኣብሔር ዘዳለወልና በረኸት ንኸይንቅበል ዝኽልክል ዘበለ ሎሚ በዚ ወጋሕታ ዝውርወር ዘበለ ክፉእ መንፈስ ብጎይታ በኢየሱስ ክርስቶስ ስም እገስጾ ኣለኹ። ብጎይታ በኢየሱስ ክርስቶስ ስም ሓሳቡ ዘበለ ይፍረስ እብል ኣለኹ። ምኽሪ ኣጋንንቲ ዘበለ ኩሉ፣ በዚ ወጋሕታ ዝውርወር ፍላጻ ዘበለ ኩሉ ብጎይታ በኢየሱስ ክርስቶስ ስም እቃወሞ ኣለኹ። ብስም ኢየሱስ ክርስቶስ ኣባና ኣይሰርሕን ይብል ኣለኹ። ብጎይታ በኢየሱስ ክርስቶስ ስም ሎሚ ኣጀንዳኹም ዘበለ ኣፍርሶ ኣለኹ ብጎይታ በኢየሱስ ክርስቶስ። ሓይሊ ጸልማት ዘበለ፣ ክፉእ ዘበለ ብጎይታ በኢየሱስ ክርስቶስ ስም ሎሚ እኽልክል ኣለኹ። ሰማያትና ግን መንፈስካ ይጽረ እግዚኣብሔር። ሰማያትና ግን ብመንፈስካ ኣጽርዮ ኣሎ። ሃሌሉያ። ነቲ ኸልካሊ ዘበለ ኩሉ በረኸትካ እግዚኣብሔር ኣቦ ንኸይንቀባበል ዝኽልክል ዘበለ፣ ዘባዕዝዝ ዘበለ ክፉእ መንፈስ ብጎይታ በኢየሱስ ክርስቶስ ስም ኣፍርሶ ኣለኹ። ልብና ዝሕዝ ዘበለ ብጎይታ በኢየሱስ ክርስቶስ ስም ኣፍርሶ ኣለኹ። ሓጢኣት ዘበለ ብስም ኢየሱስ ክርስቶስ ለዓል እብል ኣለኹ። ብጎይታ በኢየሱስ ክርስቶስ ተቃወሞ ኣሕዋተይ። ይፍረስ ሎሚ ብጎይታ በኢየሱስ ክርስቶስ። ሰማያትና ግን መንፈስ እግዚኣብሔር ይጸሪ። ብጎይታ በኢየሱስ ክርስቶስ ሓይሊ መንፈስካ ተገሊጹ ግን እግዚኣብሔር፣ ሓዊ መንፈስካ ተገሊጹ ግን ይብላዓዮ ሎሚ እብል ኣለኹ ብስም ኢየሱስ ክርስቶስ። ክፉእ ዘበለ ይፍረስ። ሰናይና ዘይደሊ ዘበለ ብጎይታ በኢየሱስ ክርስቶስ ስም፣ ከሳሲ ዘበለ ብጎይታ በኢየሱስ ክርስቶስ ስም ኣፍርሶ ኣለኹ። ህዝብኻ ብሓርነት ከየገልግለካ ዝሕዞ ዘበለ ሎሚ ማእሰር ዘበለ ብጎይታ በኢየሱስ ክርስቶስ ስም ኣፍርሶ ኣለኹ። ንህዝበይ ከገልግለኒ ልቐቆ ከም ተጻሕፈ ኣሎ። ሎሚ ምልቃቕ ክኸውን ኣብ ህዝብኻ፣ ሎሚ ሓርነት ክኸውን ኣብ ህዝብኻ እግዚኣብሔር ሆይ መንፈስካ ተገሊጹ ሎሚ ነቲ ክፉእ ክቐልብጥ ብጎይታ በኢየሱስ ክርስቶስ ስም። ሃሌሉያ። ኣምላኽና እሙን ስለ ዝኾንካ፣ እንሆ እግዚኣብሔር ንዓኻ ደልዩ ንዝመጸ ነፍሲ እስኻ ስለ ትርከበላ እግዚኣብሔር ኣቦ ንባርኸካ ኣሎና። ሃሌሉያ። ንዓኻ ጥራዩ ካልእ ናፍቖት የብላን ነፍሰይ፣ ከም ትራብ ትናፍቕ ዓይኒ ማይ፣ ካልእ ናፍቖት የብላን ነፍሰይ፣ ካልእ ሃረርታ የብላን ነፍሰይ። ክግስግስ ክግስግስ ናብቲ ዘለኻዮ፣ ድፍፍ ሰጊረ ዝፈርካ ክትንክዮ። ክግስግስ ክግስግስ ናብቲ ዘለኻዮ፣ ድፍፍ ሰጊረ ዝፈርካ ክትንክዮ። ክግስግስ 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 ናብቲ ዘለኻዮ፣ ዝሕዘኒ ረጊጽስ መንፈስካ ክትንክዮ። ኣብ እንዲ ዘሎ ትናተይ መልሲ፣ ኣብ እንዲ ዘሎ ትናተይ ፈውሲ፣ ምስ ደገፍኩኻ ፈውሲ ኣሎኒ። ከም ዝበርታዕኩስ እፍለጠኒ፣ ምስ ተንከፍኩኻስ ሓይሊ ኣሎኒ። ከም ዝበርታዕኩ ፍለጠኒ። ሃሌሉያ። ህላውነትካ እግዚኣብሔር ብመንፈስካ ሎሚ እግዚኣብሔር ኣብ ማእኸልና። ሃሌሉያ። መንፈስካ ይመላለስ ኣብ ጉባኤ እግዚኣብሔር ኣቦ። ናይ ክብሪ፣ ናትካ ክብሪ እግዚኣብሔር፣ ሃሌሉያ። ህላውነትካ ኣቦ፣ ሃሌሉያ። ምስ ተንከፍኩኻ ፈውሲ ኣሎኒ፣ ከም ዝበርታዕኩስ ይፍለጠኒ። ምስ ተንከፍኩኻስ ፈውሲ ኣሎኒ፣ ከም ዝሓወኹ ይፍለጠኒ። ምስ ተንከፍኩኻስ ሓይሊ ኣሎኒ፣ ከም ዝበርታዕኩስ እፍለጠኒ። ሓይሊ ኣለዎ ስምካ፣ ሓይሊ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ። ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ፈውሲ ኣሎ ስምካ፣ ፈውሲ ኣሎ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ፈውሲ ኣሎ ስምካ፣ ፈውሲ ኣሎ። ስምካ ጸዊዐ፣ ስምካ ጸዊዐ ስኢነ እንዴ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ዓሪፈ እንዴ፣ ስምካ ጸዊዐ ተፈዊሰ እንዴ። ሓይሊ ኣሎ ስምካ፣ ሓይሊ ኣሎ፣ ፈውሲ ኣሎ ስምካ፣ ፈውሲ ኣሎ። ሓይሊ ኣሎ ስምካ፣ ሓይሊ ኣሎ፣ ፈውሲ ኣሎ ስምካ፣ ፈውሲ ኣሎ። ሓይሊ ኣሎ፣ ሓይሊ ኣሎ ወስምካ፣ ሓይሊ ኣሎ፣ ፈውሲ ኣሎ ስምካ፣ ፈውሲ ኣሎ። ስምካ ጸዊዐ ድሒነ እንዴ፣ ስምካ ጸዊዐ ተፈዊሰ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ። ኢየሱስ ጸውዕዎ እስከ ስም እዚ፣ ሃሌሉያ። ዝፍውስ ስም ኢየሱስ፣ ሃሌሉያ። ዘበርትዕ ስም ኢየሱስ፣ ሃሌሉያ። የስ ኢየሱስ፣ ሃሌሉያ። ኢየሱስ፣ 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 ኢየሱስ። ፍቕሪ ዝኾነ ስም ኢየሱስ። ኢየሱስ፣ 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 ኢየሱስ። ኣቤት፣ ኣቤት፣ ኣቤት። ኢየሱስ፣ ኢየሱስ። ሃሌሉያ። ኢየሱስ፣ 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 ኢየሱስ። ዘይምኖ ስም ኢየሱስ። ሃሌሉያ። ዘይጽገብ ስም ኢየሱስ። ሃሌሉያ። መመሊስና ተጸዋዕናዮ፣ መመሊስካ ተዘመርካ፣ መመሊስካ ተደጋገምካዮ፣ ዘይጽገብ ስም ኢየሱስ። ሓይሊ ምድሓንና ዝኾነ ስም ኢየሱስ። ፈውሲ ህዝብታት ዝኾነ ስም ኢየሱስ። ሃሌሉያ። ኦ ኢየሱስ፣ ኢየሱስ። ኣቤት፣ ኣቤት፣ ኣቤት። ፈውሰይ ስም ኢየሱስ። ሓይለይ ስምካ ኢየሱስ። ስምካ ይባረኽ። ሃሌሉያ። ክብሪ ሃብዎ እስከ ንዚ ጎይታ። ሃሌሉያ። ይግብኦ ክብሪ። ሃሌሉያ። ይግብኦ ምስጋና። ሃሌሉያ። እዚ ግብኦ ውዳሴ። ሃሌሉያ። ስምካ ይባረኽ። ሃሌሉያ። ቅርብ እንተበልኩኻ፣ ጽግዕ እንተበልኩኻ፣ ዘይትጽገብ ዘይትምኖ ጎይታ ኢየሱስ። ሃሌሉያ። ክንዝምር ኢና እስከ ነዚ ጎይታ። ሃሌሉያ። ስሙ ይባረኽ። ሃሌሉያ። ቅርብ እንተበልካዮ፣ እንተደለኻዮ፣ ምስኡ እንተኾንካ፣ መመሊስካ ዝናፈቕ ኢየሱስ። ሃሌሉያ። እንዝምር ኢና ነዚ ጎይታ። ሃሌሉያ። ኦሆ። ተስፋይ ስለ ዝኾንካ፣ ሃሌሉያ። እሙንቶይ ንስኻ ኢኻ፣ ሃሌሉያ። ትኩልተይ ይባረክ። ቅርብ፣ ቅርብ እንተበልኩኻ፣ ቅርብ፣ ቅርብ እንተበልኩኻ፣ ቅርብ፣ ቅርብ እንተበልኩኻ፣ ቅርብ፣ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ፣ ተስፋ ናብ እግዚኣብሔር እዩ። ሃሌሉያ። ተስፋ ዘይብለይ ኣይኮንኩን፣ ተስፋ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ፣ ተስፋ ዘይብለይ፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ዝጸባበዮ፣ ዝእመኖ፣ ተስፋ ዝገብሮ ኢየሱስ ክርስቶስ፣ ንሱ ኣብ ሰማያት ኣብ ዙፋኑ ማሕደሩ ዘሎ፣ ከምቲ ቃሉ ዝብሎ፣ ሃሌሉያ፣ እንሆ ኣብ ቤት ኣቦይ ብዙሕ ማሕደር ኣሎ ኢሉ፣ ሃሌሉያ። ተስፋና እግዚኣብሔር። ኦ፣ ነፍሰይ ከይትደክምሲ ትጥምቶ ኣለዋ ትጥምቶ ናብቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ ትጥምቶ ናብቲ ተሰቕለ። ነፍሰይ ከይትዕለልሲ ትጥምቶ ኣለዋ ትጥምቶ ናብቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ ትጥምቶ ናብቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ ትጥምቶ እቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ ትጥምቶ ኣብቲ ተሰቕለ። ነፍሰይ ከይትዕለልሲ ትጥምቶ ኣለዋ ትጥምቶ ኣብቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ ትጥምቶ እቲ ተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ እሙን እዩ ንሱ። ሃሌሉያ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ነፍሰይ ከይትሕለልሲ ትጥምቶ ኣለዋ ትጥምቶ እቲ ተሰቕለ። ነፍሰይ ከይትጠልምሲ ትጥምቶ ኣለዋ ትጥምቶ እቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ ትጥምቶ እቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ ትጥምቶ እቲ ተሰቕለ። ተስፋ ዘይብለይ ኣይኮንኩን፣ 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 ተስፋ ዘይብለይ ኣይኮንኩን። ነፍሰይ ከይትውለድሲ ትጥምቶ ኣለዋ ትጥምቶ እቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ ትጥምቶ እቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ ትጥምቶ እቲ ተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ ትጥምቶ እቲ ተሰቕለ። ሃሌሉያ። ሓንሳብ ምስ በልካ ምስ ተነግረ ቃልካ ካብ ልበይ ብልበይ ካብ ልበይ ኣሚነካ። ሓንሳብ ምስ በልካ ምስ ሰማዕኩ ቃልካ ካብ ልበይ ብልበይ ካብ ልበይ ኣሚነካ። ሓንሳብ ምስ በልካ ምስ ተነግረ ቃልካ ካብ ልበይ ብልበይ ናይ ልበይ ኣሚነካ። ሓንሳብ ምስ በልካ ምስ ተሰማዕኩ ቃልካ ካብ ልበይ ብልበይ ካብ ልበይ ኣሚነካ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ተስፋና እግዚኣብሔር ንሱ ጥራይ እዩ። ሃሌሉያ። ተስፋ ዘይብለይ ኣይኮንኩን። ትውክልተይ ንስኻ። ተስፋ ዘይብለይ ኣይኮንኩን። ተስፋ ዘይብለይ ኣይኮንኩን። ተስፋ ዘይብለይ ኣይኮንኩን። ተስፋ ዘይብለይ ኣይኮንኩን። ነፍሰይ ከይትጠለምሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ነፍሰይ ከይትወቅሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ነፍሰይ ከይትጠልምሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ነፍሰይ ከይትወድቕሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ነፍሰይ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ነፍሰይ ትጥምቶ ኣለዋ፣ ትጥምቶ እቲ ዝተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። እሙን እዩ ንሱ፣ ሃሌሉያ። ከም ቃሉ እሙን እዩ ንሱ፣ ሃሌሉያ። ተመሊሱ ክመጽእ ክወስደና፣ ሃሌሉያ። ተስፋና እሙን እዩ፣ ሃሌሉያ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ኢየሱስ፣ እንካ ይባረክ። ሃሌሉያ። ሃሌሉያ። ትውክልተይ ንስኻ ኢኻ፣ እውከለካ ኣለኹ እንዳበልና ኸዓ እስከ ሕጂ ክንጅምር። ሃሌሉያ። እውከለካ ኣለኹ፣ እእመነካ ኣለኹ። ተስፋ ዝገብሮ ኣብዚ ምድሪ ምንም ነገር የለን። ትርፎ ንስኻ። ሃሌሉያ። ትምክሕተይ ንስኻ ኢኻ። ሃሌሉያ። ተስፋና ኣብዛ ምድሪ ጥራይ ነይሩ ተዝኸውን፣ እስካ ኩሉ ሰብ ነደንግጽ ምኾንና ነርና እዩ። ግን ከ ተስፋና ኣብ ሰማያት እዩ። ሃሌሉያ። ኣብቲ ዓይኒ ዘይረኣዮ፣ እዝኒ ዘይሰምዓቶ፣ ኣብ ልቢ ሰብ ከቶ ዘይተሓስበ። ሃሌሉያ። እስከ ደስ እንዳበለና ነዚ ጎይታ ክነምልኾ ኢና። ስሙ ይባረክ። በዚ ክንሕጎስ ባህ ክብለና ይግብኦ። እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እእመነካ፣ እእመነካ ኣለኹ፣ እእመነካ፣ እእመነካ ኣለኹ፣ እእመነካ፣ እእመነካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ። ኣንጊሁ ልበይ እውከለካ፣ መኽፈቲ ኣፈይ እዩ እቲ ስምካ። ኣንጊሁ ልበይ እዩ እቲ ስምካ ብኹሉ እንትናይ እውከለካ ብምሉእ ልበይ እውከለካ ብዘይገለ ተረፍ እውከለካ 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 ኣይትሕፍርን ንዝውከሉኻ እውከለካ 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 እውከለካ። ትማሊ ተወኪለካ ኣየሕፈርካኒ ኣየሕፈርካኒ ኣየሕፈርካኒ። እውን እውከለካ ኣይትሕፍርን ኣይትሕፍርን ኣይትሕፍርን። ንጽባሕ እውን እውከለካ እሙንቶይ ንስኻ ኢኻ። ልበይ ኣውዲቐ እውከለካ ልበይ ኣውዲቐ እውከለካ እውከለካ እውከለካ። ልበይ ኣውዲቐ እውከለካ። ትማሊ ተወኪለካ ኣየሕፍርካኒ ኣየሕፍርካኒ ኣየሕፍርካኒ። ሎሚ እውን እውከለካ ኣይትሕፍርን ኣይትሕፍርን ኣይትሕፍርን። ንጽባሕ እውን እውከለካ እሙንቶይ ንስኻ ኢኻ። ልበይ ኣውዲቐ እውከለካ ልበይ ኣውዲቐ እውከለካ ልበይ ኣውዲቐ እመነካ ልበይ ኣውዲቐ እውከለካ ልበይ ኣውዲቐ እውከለካ ልበይ ኣውዲቐ እውከለካ። ኣንጊሁ ልበይ እውከለካ መኽፈቲ ኣፈይ እዩ እቲ ስምካ። ኣንጊሁ ልበይ እውከለካ መኽፈቲ ኣፈይ እዩ እቲ ስምካ። ብኹሉ እንትናይ እውከለካ ብምሉእ ልበይ እውከለካ ብዘይገለ ተረፍ እውከለካ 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 ኣይትሕፍርን ንዝውከሉኻ እውከለካ እውከለካ። እመን ኣምላኽ እሙን ኣምላኽ ሃሌሉያ። ክንደይ ዘይሕለፍ ዝመስል ኣብ ኣምላኽ ዝቐረብናዮ ኣምላኽ ዘሕለፈና ሃሌሉያ እንዳሓሰብና። እዛ ጸልማት ትሕለፍ ከም ዝሓለፋ ከም ዝሓለፋ ኢለ ተወራሪደ ኣሚነ ክእለትካ ኣሚነ ክእለትካ። እዛ ጸልማት ትሕለፍ ከም ዝሓለፋ ከም ዝሓለፋ። ኣየዕፈርካንን ጸዊዐ ንስምካ፣ ኣየዕፈርካንን ተረኺብካለይኻ፣ ኣየዕፈርካንን ጸዊዐ ንዓኻ፣ ኣየዕፈርካንን ተረኺብካለይኻ። እዛ ጸልማት ትሕለፍ ከም ዝሓለፋ፣ ከም ዝሓለፋ ኢለ ተወራሪደ ኣሚነ ክእለትካ፣ ኣሚነ ክእለትካ። እዛ ጸልማት ትሕለፍ ከም ዝሓለፋ፣ ከም ዝሓለፋ ኢለ ተወራሪደ ኣሚነ ክእለትካ፣ ኣሚነ ክእለትካ። ኣየዕፈርካንን ጸዊዐ ንስምካ፣ ኣየዕፈርካንን ደበኽ ኢልካለይኻ፣ ኣየዕፈርካንን ጸዊዐ ንዓኻ፣ ኣየዕፈርካንን ተረኺብካለይኻ። እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ፣ እውከለካ ኣለኹ፣ እውከለካ። እእመነካ ኣለኹ፣ እእመነካ፣ እእመነካ ኣለኹ፣ እእመነካ። እጽግዓካ ኣለኹ፣ እጽግዓካ፣ እጽግዓካ ኣለኹ፣ እጽግዓካ። እውከለካ ኣለኹ፣ እውከለካ፣ እውከለካ ኣለኹ። ኣረ እውከለካ ኣለኹ ኢየሱስ። እሙንቶይ ንስኻ፣ ተስፋይ ንስኻ፣ ትምክሕተይ ንስኻ ጥራይ ኢኻ። ሃሌሉያ። ካብ ገዛ ርእሰይ ዝብሎ ዝምክሓሉ ምንም ነገር የለን። ጎይታ ንስኻ ግን ስለ ዝረዳእኻና። ሃሌሉያ። ሃሌሉያ። ክብሪ እስኪ ሃብዎ ንዚ ጎይታ። ሃሌሉያ። ይግብኦ ክብሪ። ሃሌሉያ። ዝግብኦ ምስጋና። ሃሌሉያ። እቲ ደላይ ሰናይና ዝኾነ ኣምላኽ። ሃሌሉያ። ስሙ ይባረኽ። ገና ክንዝምረሉ ኢና እስከ ነዚ ጎይታ ሰናይ ስለ ዝኾነ እግዚኣብሔር። ሃሌሉያ። ሰናይ ኢኻ ንዓይ ክንብሎ ኢና። ሃሌሉያ። ኣምላኽና ሰናይ እዩ። ሃሌሉያ። ሰይ ባህ እንዳበለና እስከ በዚ ጎይታ። ሃሌሉያ። ዝተሓጎሰ እንተሎስ ይዘምር እዩ ዝብል ቃል ኣምላኽ። ክንዝምረሉ ኢና። ሃሌሉያ። ሓጎስ ስለ ዝኾነና። ሰይ ሃሌሉያ። ደላይ ሰናየ፣ ደላይ ጽቡቐይ፣ ደላይ ሰናየ፣ ኣሃሃ፣ ደላይ ጽቡቐይ፣ ደላይ ሰናየ፣ ደላይ ጽቡቐይ፣ ደላይ ሰናየ፣ ኣሃሃ፣ ደላይ ጽቡቕ፣ ደላየ፣ ደላይ ሰናየ፣ ኣቤት፣ ኣቤት፣ ደላይ ጽቡቐይ፣ ደላይ ሰናየ፣ ኣሃሃ፣ ደላይ ጽቡቕ ኣምላኽ፣ ኣምላኽ ኣለኻኒ፣ ኣምላኽ ኣለኻኒ፣ ኣምላኽ ኣለኻኒ፣ ኣምላኽ ኣለኻኒ፣ ጎይታ፣ ኣምላኽ ኣለኻኒ፣ ኣምላኽ ኣለኻኒ፣ ኣምላኽ ኣለኻኒ፣ ኣምላኽ ኣለኻኒ። ኣምላኽ ትኾነለይ፣ ኣምላኽ ትኾነለይ፣ ኣምላኽ ትኾነለይ፣ ኣምላኽ ትኾነለይ። ደላይ ሰናየይ፣ ኣሃሃ፣ ደላይ ጽቡቐይ፣ ደላይ ሰናየይ፣ ከላይ ጽቡቕ፣ ከላይ ሰናይ፣ ከላይ ጽቡቕ፣ ከላይ ሰናይ፣ ከላይ ጽቡቕ። ኣምላኽ ኣሎኻኒ፣ ኣምላኽ ኣሎኻኒ፣ ኣምላኽ ኣሎኻኒ፣ ኣምላኽ ኣሎኻኒ። ኣምላኽ ትኾነለይ፣ ኣምላኽ ትኾነለይ፣ ኣምላኽ ትኾነለይ፣ ኣምላኽ ትኾነለይ፣ ኣምላኽ ትኾነለይ። ጸግዒ ትኾነለይ፣ ጸግዒ ትኾነለይ፣ ጸግዒ ትኾነለይ፣ ጸግዒ ትኾነለይ፣ ጸግዒ ትኾነለይ። ዋልታ ትኾነለይ፣ ዋልታ ትኾነለይ፣ ዋልታ ትኾነለይ፣ ዋልታ ትኾነለይ፣ ዋልታ ትኾነለይ። ደላይ፣ ደላይ ሰናየይ፣ ደላይ ጽቡቐይ፣ ደላይ ሰናየይ፣ ደላይ ጽቡቐይ፣ ደላይ ሰናየይ፣ ደላይ ጽቡቐይ፣ ደላይ ሰናየይ፣ ደላይ ጽቡቐይ። ሓደ ነገር እፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ከም ዘፍቅረኒ። ሓደ ነገር እፈልጥ። ነዚ ዝርዳእ ሰብ እስኪ ሃሌሉያ። ምድሓን ዝረኸበ ሃሌሉያ። ከም ዘፍቅረኒ። ሓደ ነገር እፈልጥ፣ ሓደ ነገር ይርዳእ፣ እግዚኣብሔር ንዓይ ሰናይ ከም ዝኾነ። እዚ እንድዩ ንዓይ ወትሩ ዝገርመኒ፣ ብክብሪ ክነቅሕ ሓጎስ ዝመልኣኒ፣ ሰላመይ ዝውሕዝ ባእታ ዝወርሰኒ፣ ብዘይንገር ፍቕሩ ውሉዱ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ። እዚ እንድዩ ንዓይ ወትሩ ዝገርመኒ፣ ብክብሪ ክነቅሕ ሓጎስ ዝመልኣኒ፣ ሰላመይ ዝውሕዝ ባእታ ዝወርሰኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ውሉዱ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ። ሃሌሉያ። ኣንታ ዓቢ ኣምላክ ክንደይ ዓቢ ኢኻ፣ ኣንታ ዓቢ ኣምላክ ክንደይ ዓቢ ኢኻ፣ ብስራሕካ ክንደይ ተገርም ኢኻ፣ ብስራሕካ ክንደይ ተገርም ኢኻ። ኣንታ ዓቢ ኣምላክ ክንደይ ዓቢ ኢኻ፣ ኣንታ ዓቢ ኣምላክ ክንደይ ዓቢ ኢኻ፣ ብስራሕካ ክንደይ ተገርም ኢኻ፣ ብስራሕካ ክንደይ ተገርም ኢኻ። ብክርስቶስ የሱስ ብጸጋ ኣጽዲቕካኒ፣ ትማለይ ኣሕሊፍካ ኣብ ሎሚ ኣዕሪፍካኒ፣ ካብ ርሑቕ ጸዊዕካ ጽድቀይ ውሉድካ በልካኒ፣ ውሑስ እዩ ጽድቀይ ውሉድካ በልካኒ፣ ውሑስ እዩ ጽድቀይ ናትካ ካብ በልካኒ፣ ውሑስ እዩ ጽድቀይ ውሉድካ በልካኒ፣ ውሑስ እዩ ጽድቀይ ውሉድካ በልካኒ፣ ውሑስ እዩ ጽድቀይ ናትካ ካብ በልካኒ፣ ውሑስ እዩ ጽድቀይ ውሉድካ በልካኒ። እዚ እንድዩ ንዓይ ወትሩ ዝገርመኒ፣ ብክብሪ ክነቅሕ ሓጎስ ዝመልኣኒ፣ ሰላመይ ዝውሕዝ ባእታ ዝወርሰኒ፣ ብዘይንገር ፍቕሩ ውሉዱ፣ ብዘይንገር ፍቕሩ ወራሲ ገይሩኒ። ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ፣ ብዘይንገር ፍቕሩ ወራሲ ገይሩኒ። እንታይ ክብል እሞ እንታይ ክብል ስለ ግብርታትካ ኩሉ ምስጋና ከብዝሕ። እንታይ ክብል እሞ እንታይ ክብል ኣበት ግብርታትካ ኩሉ ምስጋና ከብዝሕ። እንታይ ክብል፣ እንታይ ክብል ስለ ግብርታትካ ኩሉ ኣምላኾይ ከብዝሕ። እንታይ ክብል፣ እንታይ ክብል ስለ ግብርታትካ ኩሉ ዕልልታይ ከብዝሕ። ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ፣ ኣንታ ኩሉ ትኽእል ዓቢ ኣምላኽ፣ ኣንታ ኩሉ ትኽእል ኤልሻዳይ ጎይታ። ኣኽብረካ ካብ ልበይ፣ ኣኽብረካ፣ የምልኸካ ካብ ልበይ፣ የምልኸካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ ዘይትልወጥ እንሆ መመስከር ተግባረይ። ህያው፣ ህያው ከም ዝኾንካ ዘይትልወጥ እንሆ የመስክር ተግባረይካ። የምልኸካ ካብ ልበይ፣ የምልኸካ፣ የኽብረካ ካብ ልበይ፣ የምልኸካ፣ ኩሉ ከም ትኽእል እመነካ፣ ህያው ከም ዝኾንካ ከም ዘይትልወጥ እንሆ የመስክር ተግባረይካ። ህያው ከም ዝኾንካ ከም ዘይትልወጥ እንሆ የመስክር ተግባረይካ። ብምስጋና ተፈራሕካ፣ ገባር ኩሉ ተኣምራት፣ ብቕድስናኻ ከማኻ ዝኽብር ግኑን እግዚኣብሔር ፍጹም። ብምስጋና፣ ብምስጋና ተፈራሕካ፣ ገባር ኩሉ ተኣምራት፣ ብቕድስናኻ ከማኻ ዝኽብር ግኑን እግዚኣብሔር ፍጹም የለን። ብቕድስናኻ ከማኻ ዝኽብር ግኑን እግዚኣብሔር። ከም እግዚኣብሔር ዝበለ የለን። ሃሌሉያ። ፈቴ የምልኸካ፣ ፈቴ፣ ፈቴ የምልኸካ፣ ፈቴ፣ ፈቴ የምልኸካ፣ ፈቴ፣ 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 ፈቴ የንግሰካ፣ ፈቴ፣ ፈቴ የንግሰካ፣ ፈቴ። ርእየዮ፣ ርእየዮ፣ ርእየዮ ጎይታ፣ ርእየዮ ስራሕካ፣ ከምልኸካ፣ ሲሉ እዩ ልበይ ከንግሰካ። ክበረ ርእየዮ፣ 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 ርእየዮ ጎይታ፣ ከምልኸካ፣ ወሲኑ እዩ ልበይ ከኽብረካ። ክበረለይ ፈቴ የምልኸካ፣ ፈቴ፣ ፈቴ የምልኸካ፣ ፈቴ፣ ፈቴ ግዛኣካ፣ ፈቴ የምልኸካ፣ ፈቴ። ኣንታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? የለን ዝመስሎ ንኣምላኽና። ሃሌሉያ። ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? ኣታ ኩሉ ትኽእል፣ ኩሉ ትኽእል፣ ኩሉ፣ ኩሉ ትኽእል። መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? መን ይመስለካ? መን ይወዳደረካ? በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ ንጉስ፣ በይንኻ፣ በይንኻ እንዲኻ፣ በይንኻ፣ በይንኻ እንዲኻ ጎይታ፣ በይንኻ፣ በይኒ ንሱ፣ ሃሌሉያ፣ በይንኻ እንዲኻ ኣምላኽ፣ በይንኻ እንዲኻ ንጉስ፣ በይንኻ። ፈቴ የምልኸካ፣ ፈቴ፣ ፈቴ የምልኸካ፣ ፈቴ፣ ፈቴ ገዛእካ፣ ፈቴ፣ ፈቴ ገዛእካ፣ ፈቴ፣ ፈቴ የንግሰካ፣ ፈቴ ገዛእካ፣ ፈቴ የምልኸካ፣ ኦ ፈቴ የምልኸካ። ፍግም ይብል፣ ፍግም ይብል፣ ፍግም ይብል ጎይታ ኣብ ቅድሜኻ፣ ነቲ ጥዑም ሽቶ ሰብሮ ንዓኻ፣ ክብረይ ዝብሎ ኩሉ እነኹልካ፣ ነቲ ጥዑም ሽቶ ሰብሮ ንዓኻ፣ ናተይ ዝብሎ ኩሉ እነኹልካ። ክበረሉ ንስኻ፣ ሃሌሉያ። ፍግም ይብል፣ ፍግም ይብል፣ ፍግም ይብል ጎይታ ኣብ ቅድሜኻ፣ ነቲ ጥዑም ሽቶ ሰብሮ ንዓኻ፣ ናተይ ዝብሎ ኩሉ እነሆልካ። ፍግም ይብል፣ ፍግም ይብል፣ ፍግም ይብል ጎይታ ኣብ ቅድሜኻ፣ ነቲ ጥዑም ሽቶ ሰብሮ ንዓኻ፣ ክብረይ ዝብሎ ኩሉ እነሆልካ። ፈቴ ክሰግደልካ፣ ፈቴ፣ ፈቴ ሰግደልካ፣ ፈቴ፣ ፈቴ ግዛካ፣ ፈቴ፣ ፈቴ ግዛ ክገዛእካ ፈቴ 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 ደሌ ኣምልኸካ ደሌ። ጎይታ ጎይቶት ንጉስ ነገስታት ዝኾንካ ኣምላኽ ሃሌሉያ። ክብሪ ክትወስድ ክትምስገን ስለ ዝግባእካ ሃሌሉያ። ክብሪ ንበካ ኣሎና እግዚኣብሔር ሃሌሉያ። ሰግደልካ ኣሎና እግዚኣብሔር ሃሌሉያ። ነምልኸካ ኣሎና እግዚኣብሔር ሃሌሉያ። ፍግም ይብል ፍግም ይብል ፍግም ይብል ጎይታ ኣብ ቅድሜኻ ነቲ ጥዑም ሽቶ ሰብሮ ንዓኻ ክብረይ ዝብሎ ኩሉ ነሆልካ ነቲ ጥዑም ሽቶ ሰብሮ ንዓኻ ክብረይ ዝብሎ ኩሉ ነሆልካ። ኣንታ ኩሉ ትኽእል ዓቢ ኣምላኽ ኣታ ኩሉ ትኽእል። ስግደት ይግበአካ ንዓኻ ሃሌሉያ። ኣታ ኩሉ ትኽእል ኤልሻዳይ ኣምላኽ ክብሪ ይግበአካ ንዓኻ ሃሌሉያ። ኣታ ኩሉ ትኽእል ኤልሻዳይ ጎይታ ብምስጋና ተፈራዕካ ገባር ኩሉ ተኣምራ ብቅድስናኻ ከማኻ ዝኸበረ ፍጹም የለን እግዚኣብሔር ንዓኻ ዝመስል ሃሌሉያ። ነዕብየካ ኣሎና ንባርኸካ ኣሎና ሃሌሉያ። ዝገነነ ቅዱስ እግዚኣብሔር ፍጹም የለን ብቅድስናኻ ከማኻ ዝኸበረ ግኑን እግዚኣብሔር ፍጹም የለን ዝመስለካ ሃሌሉያ። ፈቴ ኣምልኸካ ፈቴ ፈቴ ደሌ ፈቴ ፈቴ ኣምልኸካ ፈቴ ርእየዮ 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 ጎይታ ርእየዮ ስራሕካ ከምልኸካ ኣንቂድዩ ልበይ ከኽብረካ ክበረለይ ከምልኸካ ወሲኑ እዩ ልበይ የንግሰካ ንገሰለይ። ሃሌሉያ። ክብሪ ንዚ ጎይታ ሃሌሉያ። ክብሪ ይኹን ንዚ ጎይታ ሃሌሉያ። ክብሪ ይኹን ንዚ ጎይታ ሃሌሉያ። ስምካ ይባረኽ። ስለ ዝረዳእኻና እግዚኣብሔር፣ ስለ ዝበጻሕካና እግዚኣብሔር ሃሌሉያ። ተመስገን ሃሌሉያ። ሰይ እግዚኣብሔር ስምካ ይባረኽ ሃሌሉያ። ክብሪ ሃብዎ ንዚ ጎይታ ሃሌሉያ። እግዚኣብሔር ኣምላኽ ይባረኽ። እዚ መዝሙር ሓፂሩ ሓቀይ ዶ? I think እግዚኣብሔር ኣምላኽ ይመስገን። ጎይታ ሃንቀውታ ክፈጥረልና ስለ ዝደለየ ኣብ ሰማያት ብዘየቋረፅ ክነምልኽ ክንዝምር ኢና። ጎይታ ይባረኽ። ድሓር ወደብካ ኣይኮነን ሽዑ ሙዚቃ ዝሃርመልና፣ ቅዱስ ሚካኤል እዩ ዝሃርመልና። ሕራይ ከይትቐንእ። ሕራይ ኣምላኽ ይባረኽ። ምስቶም ቅዱሳን ኢና ክነምልኽ። ሃንቀውታ፣ ካብ ሕጂ ሃረርታ ክፍጠር ኢሉ እግዚኣብሔር ከምኡ ገይርዎ ዘሎ ልብና። ስለዚ ንእግዚኣብሔር ኣምላኽ ነመስግኖ። ከመይ ቀኒኹም ብሩኻት? ደሓን ዶ ኣለኹም? ጎይታ ሰናይ እዩ። ቃሉ ይልወጥን እዩ። ቃሉ ይልወጥን እዩ። ኣምላኽ ይባረኽ። ያ፣ ይመስለና እዩ ብዙሕ ግዜ። ድንግርግሩን ይብለና እዩ። ቃለይ ግን ኢልዋ ጎይታ፣ የቁጣ ሓንቲ ነጥቢ ኣይትሓልፍን እያ ኢልዋ ኣሎ ኣምላኽ ይባረኽ። ንሪኦ ኸኣ ኣለና ኩሉ ግዜ። ስለዚ ንእግዚኣብሔር ኣምላኽ ነመስግኖ። እቲ ጥበበኛ እንታይ ኢሉ? ዓይኒ ብምርኣይ እንታይ ኢልዎ? ዓይኒ ብምርኣይ ኣይትጸግብን ኢልዋ። እዝኒ ካብ ምስማዕሲ ኣይትመልእን እያ ኢልዋ። ጎይታ ነመስግነካ ኣለና። ኣዒንትና ንምስትውዓል ክፈት። ኣእዛንና እውን ንቅድስና እግዚኣብሔር ኣምላኽ እንሆ ሃረር ክብሎ። ብኢየሱስ ክርስቶስ ስም እግዚኣብሔር ኣምላኽ ዝጠቕመና ነገር ጥራሕ ክመልኣልና ጽልይ ኣለኹ። እቲ እግዚኣብሔር ኣምላኽ ናብ ሰማያት፣ ናብ ኣርያም፣ ናብቲ ወድኻ ኢየሱስ ክርስቶስ ዘሎ ዘቕንዓና እግዚኣብሔር ኣምላኽ እንሆ። እዝንና ክፈት ይጽሊ ኣለኹ ጌታ። ኣዒንትና ክፈት ይጽሊ ኣለኹ ጌታ። ነዚ ዝሓልፍን ዝተርፍን እግዚኣብሔር ኣምላኽ ንግዛእ ብስም ኢየሱስ ክርስቶስ ይልምን ጌታ ኣቦየ። ዝሓልፍ እግዚኣብሔር ኣምላኽ፣ ሃለውለው ነዚ ምድሪ እዚ እግዚኣብሔር ኣምላኽ፣ ሓኒቑ ሕዘና ክኣስረና እግዚኣብሔር ኣምላኽ፣ እንሆ ዝቃለሰና ሓይሊ በብደቂቑ እግዚኣብሔር ዝመጽእ ሓሳብ እዛ ዓለም እዚኣ ብኢየሱስ ክርስቶስ ስም ሎሚ ብመንፈስካ ብሓይሊ ቅልጽምካ ይበጠስ እግዚኣብሔር ኣምላኽ። የንደር ከም ዘይነበረ ኩን ጎይታ። ባርካ ክንትስእ ክነምልኸካ ጎይታየ። ነዛ ዓለም እዚኣ እግዚኣብሔር ኣምላኽ እንሆ ክንዕወተላ ክትረድኣና ይጽሊ ኣሎ። እዛ ወጋታ እዚኣ እግዚኣብሔር ኣምላኽ። ብዙሕ ምርኣይ፣ ብዙሕ ምስማዕ ዘለዎ ዘመን እዩ ጎይታየ። መወዳእታ የብሉን። ሰሚዕካ ኣይውዳእን እዩ፣ ርኢኻ እውን ኣይውዳእን እዩ። ኣብቲ ትኹል ቃል ግና እግዚኣብሔር ኣምላኽ፣ ኣብቲ መስቀል ዝወዓለ ኢየሱስ ክርስቶስ ግና ጎይታ ክንጥምት ክትረድኣና ይጽሊ ኣለኹ ብኢየሱስ ክርስቶስ ስም። ንሱ እዩ ንነፍስና ዝብጀዋ፣ ንመንፈስና እውን እግዚኣብሔር ኣምላኽ እንሆ ሓጎስ ዝመልኦ። ጎይታ ኣቦየ፣ ቃልካ ህያው የስልጥ ከኣ እዩ እሞ ንቃልካ ንግዛእ ርድኣና። ጎይታየ፣ ዓይኒ ብምርኣይ ኣይጸገበትን፣ እዝኒ ብምስማዕ እግዚኣብሔር ኣቦይ ኣይመልአን። እቲ ኣባኻ ዝውከል ግና መንፈስካ ዝሓደሮ ዕለት ዕለት እግዚኣብሔር ኣምላኽ መንፈስካ እግዚኣብሔር ጸግብ ግና ብኹሉ ጸግብ እዩ እሞ፣ ስለዚ ጎይታ ኣቦይ መንፈስካ ክፈስስ ሎሚ ይጽሊ ኣለኹ። ካብዚ እግዚኣብሔር ኣምላኽ ድኹም ሰብ ገለ ይጽበን ኢኻ ጎይታ ንህዝብኻ። ነገር ግን ኣቦየ ንቓልካ ንስኻ ተሓልፎ ትረድኣና ብስም ኢየሱስ ክርስቶስ ኣሜን። እግዚኣብሔር ኣምላኽ ይባረኽ። እቲያ እንምሃራ ዘለና ደብዘን ዓመት፣ ኣብዚ ዓመት ባ፣ ሶሪ፣ ምዕራፍ 24 ወንጌል ማቴዎስ እያ። ከም ትፈልጥዎ፣ ኣነ ወላ 5 ዓመት ተትቦኒ ነዛ ምዕራፍ እዚኣ ይውድኣ ኢለ ኣይሓስብን እየ። ብጣዕሚ ገፊሕ እዩ። ብፍላይ ቁጽሪ 15 ምዕራፍ 24 ክንደይ ዓመት ከም ዝደሊ ኣይፈልጥን። ንዑ ክተጽንዕ ሙሉእ መጽሓፍ ቅዱስ ተጽንዕ ኣለካ ማለት እዩ። ግን ንትምህርትና ዝኸውን ነገር ግና ብዙሕ ክንወስድ ንኽእል ኢና ካብኡ። ኣምላኽ ይባረኽ። ዓሚቕ ዝኾነ እዩ። ካብ ምዕራፍ 21 ጀሚሩ ክሳዕ መወዳእታ ዘሎ ኩሉ፣ ብፍላይ ክሳዕ 25፣ እቲ ሕጂ እንሓልፎ ዘለና ወይ ዓለም ትሓልፎ ዘለና ነገር ብብዝሒ ኣብኡ ይረአ እሞ፣ ሓቂ እዩ። እቲ ጎይታ ዝበሎ ኩሉ ክፍጸም እዩ። መን እውን ክፍጸም እዩ። ያ። እስራኤል ትበሃል ሃገር ኮይናስ ነይራስ፣ ንሓያላት ትምክት ሃገር ክትኸውን ኢልካ ክትሓስብ ቅድሚ 100 ዓመት ኣይሕሰብን እዩ፣ ሓቀይ? ቅድሚ 60 70 ዓመት ኣይሕሰብን እዩ። ሕጂ ግን ዝገርም ነገር ኾነ ኣሎ፣ ሓቀይ? ዝገርም ነገር ኾነ ኣሎ። እቲ ቃል ክፍጸም እዩ። ንጽላኣዮ፣ ንፍተዎ፣ ብዘየገድስ እቲ ቃል ክፍጸም እዩ። ጌታ ይባረክ። ሎሚ፣ እዚኣ ጥቕሲ እዚኣ ክሳይ ስለ ዝኾነት ብኣ ጅምር ኣለኹ። እዚ ብዛዕባ፣ ብፍላይ እዚ ብዛዕባ ምስማዕ ብጣዕሚ እዩ ክሳይ ዝገብር፣ ሓቀይ? የታለካ ገሊኡ፣ ገሊኡ ካብ መቸስ ኣደ ንኻር ተፈጠልካ። ኣሜሪካ ብርሑቕ ሲ ከመይ ይመስለኩም? ተገርም ነይራ። ክንደይኩም ኣይፈልጥን። ንዓይ ግን፣ ኣብ ሮም እየ ነይረ፣ ብዛዕባ ኣሜሪካ ዝሰምዓሉ ዝነበርኩ ቦታ። እንታይ ይብሉኒ? ኣሜሪካ እትው ምሰልካ ሓንቲ ሰበይቲ ቆልዓ ዓረፍያ እንዳደፍአት ክትከድ ከላ ካብኣ ኣሕድግ ኣቢልካ እንዳደፋእካላ እንተኸይዳ 20 ዶላር ትበካ ይብሉኒ። ድሓር ማዕጾ ክፍት ተብልካ ካንኻ ገሊኦም 30 ዶላር፣ 40፣ 50 ዶላር ህቡኻ ይብሉኒ። ዋይ ኢለ መጅኑን እንዲዮም ዘለዉ ዓድና፣ ሓቂ መሲሉኒ ነይሩ። ሓቂ ዘይብሉ እዩ። ንሪኦ ኣለና እንዳ፣ ኣደስ ያየ ንውላዳስ ምንጥል ኣቢልካ ክትወስደላስ ዘይመስል ነገር ሓቀይ። ንርኢ ኣለና። ጓልናስ ብደቃ ትቐንእ፣ ንዓና ስለ ዘፈተው ማለት ስለ ዘፍቀሩ ንሪኦ ኣለና። ድሓር ሓቂ ድዩ እዚ ኢለስ፣ ዋ፣ ገሪምኒ። ድሓር ክሓትት ጀሚረ፣ ኣብ ሓጎታት ወይ ለገል ዝኾነ ክሓትት ጀሚረ። የስ፣ የስ፣ ኩሎም ኣለኻ፣ ኩሎም ሓቂ ከምኡ እዩ፣ ከምኡ እዩ፣ ከምዚኣ ገይሮምና፣ ከምዚኣ ገይሮም ኣለኻ። ኣደ ዝብላስ ከምኡ እዩ ባህርያ ማለት እዩ። ብውላዳ ዝመፀሲ ከምዚኣ በቃ ትብል ማለት። ገረመድን ከዓስ ሓቂ መሲሉኒ ከይድካስ ኣሜሪካ ኣተው ኢልካስ ትድፋእ ዘላ ዓረብያስ ከይድካስ እንታይ ትገብራ? ምንጥል ኣቢልካስ 20 ዶላር ክትቅበል። ያይ። ማለት እንሰምዖ ነገርሲ ብዙሕ ኣተውተው ኣለዎ ማለት እየ። ኣስተውዒልካ ስማዕ ናይ እግዚኣብሔር ሰብ። ኣረስተይ ንሱ ኣይኮነን። እንታይ ትርኢ ኣለኻ እዩ ኣረስተይ። ያ። እንታይ ትርኢ ኣለኻ? ምክንያቱ ካብታ ምዕራፍ 24 ክንወፅእ ኣይንደልን። ብዛዕባኡ ካልእ ግዜ ክንመሃር ንኽእል ኢና። እቲ ትሪኦ መኒ ግድነት ሓቂ ኣለዎ። ኦኬ? እቲ ሰምዖ ሓቂ ክኸውን ከይኸውን ይኽእል፣ ከምዛ ክንነግረኩም ዝጸናሕኩ ኣነ። 20 ዶላር ሪኣይ ክትረክብ ሰብ ቆልዓ እንዳማትካ ትምንጥል ኣይትኽእልን ኢኻ። ካብ መን ትሰምዕኻ ኣገዳሲ እዩ። ኦኬ? ያ። ካብ መን ትሰምዕ ኣገዳሲ እዩ። ካብ መን? ካብ ዝወዓለ። ብኡ ካብ ዝሓለፈ ክትሰምዕ ብጣዕሚ ኣገዳሲ እዩ። ግን ምርኣይ ግና ትሪኦ ኣለኻ። ሓቂ ድዩ? ሓቂ ኣይኮነን? ንርእስኻ ክትፈርድ ትኽእል ኢኻ፣ ሓቂ? ግን እቲ ሕቶ እንታይ እዩ? ከመይ ትርኢ ኣለኻ? ምክንያቱ እቲ እትሪኦ ዘለኻ ንቅድሚት ገጽካ ክትግስግስ፣ ከይትግስግስ ክሕዘካ፣ ዓሚቕ፣ ዓሚቕ ክሕዘካሲ ብርቱዕ ሓይሊ ኣለዎ። እቲ ትሪኦ ኣብ ልብኻ ዝመላለስ ዘሎ ትጥምቶ ዘለኻ ነገር ንቅድሚት ክትከይድን ከይትኸይድን ሲ ክሕዘካ ሓይሊ ኣለዎ፣ ብርቱዕ ሓይሊ ኣለዎ። ስለዚ እቲ ምርኣይካ ኣገዳሲ እዩ ማለት እዩ። እቲ ትሪኦ ዘለኻ ሲ እንታይ እዩ? ኣገዳሲ እዩ። ኣብ ጥቓ ፊላደልፊያ ናብዚ ደቡባዊ ወገን ማለት እዩ፣ ንደለወር ዝቐርብ ሓደ ናይ ኣታኽልቲ ቦታ ኣሎ። ዱፖንት ዝበሃል ካምፓኒ እዩ መስሪትዎ መስለኒ፣ ሃኒፅዎ። ዱፖንት ዝበሃል ካምፓኒ ገይሮና። ንሂውስተን ክንመፅእ ምስ ሓሰብና ሓደ ኣብኡ ክንዛወር ወሲዱና። ናይ መፋነዊ ኢሉስ ወሲዱና። እግዚኣብሔር ባርኮ። ዘገርም እዩ። እንተኸድካ ዘይውዳእ ኣታኽልቲ ኣለዎ። ዘገርም። ሽዱሽተ ኢና ኣብኡ ከይድና። ድሓር፣ ኣብቲ ኣታኽልቲ ቦታ፣ እንዳሓለፍኩ ከለኹ ኣነ ኪሪዮሲቲ ዝበሃል ነገር ብጣዕሚ እዩ ዘገርመኒ። ድሙና ንፀገም ኣለና። እንታይ ርኢ ይብል ኣለኹ? ኦም ርኢ እሞ እታ ስም እታ ኣውሊዕኻ ኦሊቭ ትሪ ይብል፣ ወይ ከዓ ኣውሊዕ እያ። ድሓር እዞም ምሳይ ዝነበሩ በዓል ህይወት ኩሎም ከይዶም፣ ከይዶም። ኣነ ጠው ኢለ እንተረኣኹዋ፣ እንተረኣኹዋ፣ እንተረኣኹዋስ 150 ዓመት ገይራ ይብል። ነጊረኩም ክኸውን ቅድሚ ሕጂ ኣይፈልጥን፣ ግን ክደግመልኩም እየ ማለት እዩ። 150 ዓመት ገይራ። ዋት? ኣውሊዕ ኣነ ዝፈልጦ ሰማይ ዝበጽሕ ብ150 ዓመት እሞ ኸዓ ዝኣርግ ከዓ ኮነን ምሽ ዝኣርግ እንተ ደኣ ኮይኑ። መብዛሕትኡ ኣውሊዕ ግን ኣይሓርግን እዩ። ኣሽሓት ዓመት ገይሩ ኣሎ፣ ክሳብ ሕጂ ኣይዓረገን ኣሎ ኣብ እስራኤል ዘሎ፣ ኦኬ? ኣብ ዓድና እውን ቢዘን እንተ ደኣ ከድኩም ከምኡ ኣሎ። ደሓር ሕቶ ኮይኑኒ፣ እንታይ እዩ ጸገማ እዚኣ? 150 ዓመት ገይራሲ ቁሩብ ንላዕልስ ንምንታይ ዘይደየበት? ኢለ ይሓስብ፣ ይሓስብ። ደሓር እቶም ምሳይ ዝነበሩ ከይዶም ኩሎም፣ ኣበይ ከይዱ ኢሎም ከደልዩን ጀሚሮም ማለት እዩ። ደሓር ካብቶም ዋና ኣታኽልታት ንሓደ ረኺበ፣ እንታይ ኮይና እያ እዛ ኦም 150 ዓመት ገይራሲ ዘይትዓቢ ኢለዮ። ነዊሕ ጠጠው ኢለ ኣብኡ። ድሓር ኣይትሪኦ እንዲኻ ዘለኻ ኢሉኒ። እቲ ናታ ትራንክ፣ እቲ ናታ እንታይ ጉንዲ እንታይ ገይሮሞ? ገና ንእሽቶ ኮላ ብገመድ ገይሮም ጥቡቅ ገይሮም ጥንጢኖም ኣሲሮሞ። ይገርመኩም? ሕጂ እዞም ቻይናውያን ዝበሃሉ እዮም ከምኡ ዝገብሩ። ቻይናውያን ወይ ከዓ ጃፓናውያን ክገብሩ መስለኒ። ቻይናውያን ቀንዲ ነታ ኸልስ ከም ድላዮም ገብርዎ ከና ብንእሽትኡ ከሎ ማለት እዩ። ድሓር ተራወስ ለካ እዚኣ ሲ ተጠንጢና እያ፣ ጽቡቅ ገይራ ተታሒዛ እያ። ሕጂ ክንዲ ከይድኩም ተሪኢኹማ ክንደይ ዓመት ገይራ ኣላ? 190 ገለ ዓመት ገይራ ኣላ ማለት እዩ። ዕድመ ትቆጽራዊ ኮይና፣ ቁመታ ግና ክንዲዚኣ ኣይትኸውንን። መልክዕ ኣለዋ። ክርስትናና ከምኡ ከይኸውን ይፈርሕ። ኣሲሩካ ዘሎ መን እዩ? መን እዩ ኣሲራትካ ዘላ? ብኢየሱስ ክርስቶስ ስም ሎሚ ክትፍታሕ እጽልይ ኣለኹ። ተፈታሕ! ነፃ ኹን! ነቲ ዝትብትበካ ብኢየሱስ ክርስቶስ ስም ተቃወሞ። ስልጣን የብሉን። ስልጣን ዘለዎ ሓደ ወዲ ኣምላኽ እዩ። መንፈሱ ልኢኹልካ ኣሎ። ኣምላኽ ይባረክ። ክፈትሓልካ፣ ክፍንጥሓልካ ዝኽእል። ተኣሲርካ ኣይትመላለስ። ማንም ጎይታኻ ኣይኮነን ኣብዚ ቤት እዚ። ጎይታኻ ሓደ እዩ፣ ኢየሱስ ክርስቶስ እዩ። ኣምላኽ ይባረክ። ንዑ ጥራሕ ክጥምት ኢኻ ተጸዊዕኻ። መብዝሕትና ብናይ ገለ ሰባት ጥምጠማ ማእሰርቲ ነቲ ሰማያዊ ራእይ ከይንርኢ ተታሒዝና ኣለና። ኣምላኽ ይባረክ። ወፂአ ኣለኹ ካብ እዋነ። ድላይካ በል፣ ኣይግድሸንን እዩ። ድግላይ ክበልኒ ንዓይ ኣይግድሸንን እዩ። ምክንያቱ ሃገረይ ዘላለማዊ ያ ገለ ደንቆሮ ብሉኻ። It's okay, I am ይብሉኻ እዮም። ሰሚዐ ኣለኹ ኣብዚ። ምስትውዓል ዘይብሉ ክብሉኻ፣ I don't care. I really don't care እንታይ ከም ትብሉ። ሓንቲ ነገር ግና ይብል ኣለኹ፣ ካብቲ ሰማያዊ ራእይ ክተርፍ ኣይደልን እየ። ብኣኹም ካ ኣይኮንኩን ተርፍ፣ ብኻልኡ እውን ኣይኮንኩን ተርፍ፣ በቲ እውን ኣይኮንኩን ተርፍ። ብመን እየ ክተርፍ? ኣብዚ ዘሎ ስጋ እንተ ኣሲሩኒ እዩ። ነቲ ውሽጣዊ ሰብነተይ፣ ነቲ መንፈስ ቅዱስ ዝሓድሮ ቦታ እንተ ኣሲርዎ ጥራሕ እየ ክተርፍ ዝኽእል። ኣይእሰርኒ። ኣይተኣሰሩ፣ እንታይ ገድሸኩም? ክስቶ ከም ዝበለት፣ ከምዚ እንዲያ ኢላትኒ፣ ቤተ ክርስቲያን ኣይከይድን እየ፣ ከምዚ ኮይኑ፣ forget her፣ forget እዩ። ክስቶ እንዲ ከምዚ ዝዛረብ፣ ኖ፣ ኖ፣ ኣነ ሰሚዐ ዝሓልፍ፣ መኑኒ፣ ድላይኩም በሉኒ፣ ሰሚዐ ዝሓልፍ። ትፈተንኩም ሰባት ትህሉ ትኾኑ ኢኹም። ሰሚዐ ዝሓልፍ፣ ድላይኩም በሉኒ። ምክንያቱ ኣይጠቕመንን እዩ። ጎይታ ይባረኽ። እዛ ኦም እዚኣ ንዓይ ንህይወተይ ትምህርቲ ኮይናትኒ እያ። ንማንም ሰብ፣ ንማንም ሰብ ድላዩ ይኹን ኣብቲ መንፈሳዊ ህይወተይ ማእሰርቲ ከምጽእ ስልጣን ክህልዎ ኣይፈቅድን ኢለ ወሲነ እየ። ኣምላኽ ይባረኽ። ኣለኹ። ስጋይ ሓይሉኒ፣ ሰይጣን ከዓ ደጊፍዎ፣ ይወርድ፣ ይድይብ፣ ይወድቕ፣ ይትስእ ድየ፣ ግና ጎይታ እንዳደገፈኒ ይኸይድ ኣለኹ። ንዓኹም ከዓ ከምኡ ይምነየልኩም። ኢየሱስ ክርስቶስ ክመጽእ እዩ፣ ብርግጽ እብለኩም ኣለኹ። ክመጽእ እዩ። ያ፣ ሎሚ ለይቲ ክግበር ዝሓደረ ብእስራኤል እንተሪኢኹምዎ፣ ቅልውላው ይብሎ ቃል ኣምላኽ። ራእይዎ። ኢየሱስ ክመጽእ። ኣይትተኣሰሩ። እቲ ነእምሮኻ ሒዝዎ ዘሎስ እንታይ እዩ? እንታይ እያ ትሕቶ? እቲ ነእምሮኻ፣ እቲ ንመንነትካ ሒዝዎ ዘሎስ እንታይ እዩ? እሱ ሕቶ እዩ። ሓወይ ተታሒዝካ ከይትህሉ፣ ሓብተይ ተታሒዝካ ከይትህሉ እዩ። ተገድሸኩም። ጠምቱ ናበይ? ናብቲ ዝተሰቕለ ክርስቶስ ኢሉ ኣምላኽ ይባረኽ። ምክንያቱ ናብ ሰብ ምስ ጠመትካ እንታይ ገብረካ እዩ? ሓመድ እዩ ጎይቱካ፣ ናብ ሓመድ እዩ ከውርደካ። ኣእምሮ ደቀ መዛሙርቲ ኢየሱስ እንታይ ተታሒዙ ኣሎ? በቲ ዘገርም ህንጻ ኢድ ሰብ ዝሰርሖ። መን ከ ክሓድረሉ ተባሂሉ ተሰሪሑ? መን እዩ ክሓድረሉ? ኣብቲ ህንጻስ መን እዩ ክሓድር፣ መን እዩ ክነግስ ተባሂሉ? ግን ኣይነገሰን፣ ኣይተቐበልዎን። ኣከ ተቐቢሎም እዮም ኣብኡ። ኣብኡ ኸ ክነብር ኣይክእልን ኢየሱስ፣ ምክንያቱ ነምህለኩም ክትርን ርስሓትን መሊኡ ኣለዎ። ዓመፅ ኣሎ። ኣምስሉ ኣሎ። ኢየሱስ ኣብኡ ክነብር ኣይክእልን እዩ። ኣብዚ እዋን እዚ ሰብ ኣብ ዝሰርሖ ኣይነብርን እዩ ኣምላኽ። እቲ ኣባና ባዕሉ ዝደኮኖ ኣብኡ እዩ። ኣብቲ ከም ብሓድሽ ዝተፈጥረ ህይወት ሰብ እዩ ዝነብር ጎይታ የሱስ ክርስቶስ። ኣምላኽ ይባረኽ። መጺኡ ግን ገለ ኣበር ከይርከቦ ግና ክንጥንቀቕ ግባኣና። ሕራይ እግዚኣብሔር ይባርኩም። ኣእምሮ የሱስ ምንታይ ተታሒዙ ኣሎ? ኣእምሮ ደቀ መዛሙርቲ ምንታይ ተታሒዙ ኣሎ? በቲ ዘገርም፣ ኣከ፣ ከምዚ ኣነ ሕጂ ነዛ ኦም ክርእሲ ክንደይ ደቂቃ፣ ደቂቃ ይኮነ፣ I don't know፣ ነዊሕ ወሲደ። ምክንያቱ ክደልዩኒ እዮም መጺኦም፣ ጠፊኡ ተባሂሉ ክደልዩኒ እዮም መጺኦም ድሓራይ። እታ ምስጢራስ ክፈልጣ ደልየ። ሒዛትኒ ኣእምሮ ማለት እዩ። እቲ ትሪኦ ዘለኻ ክተደንቕ፣ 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 ክተደንቕ ብጣዕሚ ብዙሕ ክትሓዝ ትኽእል ኢኻ ማለት እዩ፣ በዚ ናይ ምድሪ ነገር። ንየሱስ ክርስቶስ ግን ኣገሪምዎ ዘሎ ጥራሕ ዘይኮነ፣ እዚ ንውሽጡ ኣጨኒቆ ዘሎ ነገር እንታይ እዩ? እቲ መሕደሪ ናይ እግዚኣብሔር፣ እቲ ቤት መቕደስ ናይ ኣምላኽ ሲ መጺኡስ ከምቲ ንሱ ተጸብዮስ ኣይጸንሖን። ሓቀይ? ኣይጸንሖን። ጉህዩ ኣሎ። ኣነ ኢየሱስ ብጣዕሚ ጉህዩ ኣሎ መስለኒ፣ ተኪዙ ኣሎ። ኣብቲ ኮፍ ኢሉ እቲ ገቦሲ ኮፍ ኢሉ ሲ ኣጸቢቑ ተኪዙ ዘሎ መስለኒ። ኣረኣእያኻ ብጣዕሚ ኣገዳሲ እዩ። ያ። እቲ ንኽብሪ ኣምላኽ ዝተሰርሐ ቤት ሲ ቤት ሸቐጥ እዩ፣ ቤት መጓሓልት ኢልዎ ኢሉ። ኣብ ውሽጡ ገለ ነገር ዘይብሉ ብደገ ልቕሉቕ መቓብር ኢልዎ ጎይታ። ውሽጡ ግና ዋላ ሓንቲ ጽቡቕ ነገር ዘይብሉ ክትርን ስሓትን ይብሎ ኣሎ። ስለ ኣምላኽ ርዳእና። እቶም መራሕቲ ዝበሃሉ ጥቕሚ ርእሶም፣ ክብረቶም እዩ ዝዓጦም፣ ካልእ ውላሕ ነገር ኣይዓጦምን እዩ። ኢየሱስ ክርስቶስ ግና እቲ ካብ ኣምላኽ ተፈልዩ ናብቲ ናይ ዘለኣለም ጥፋእ ዝኸይድ ዘሎ፣ ናብ ሞት ዝኸይድ ዘሎ ይሓስብ ኣሎ። ሓቂ ሓው ሓብቲ እንታይ ትሓስቡ ከም ዘለኹም ኣይፈልጥን። ኣምላኽ ርዳእ። ኢየሱስ ብጓሂ ተመሊኡ ኣሎ። ምክንያቱ ናብ ቤቱ መጺኡ፣ ናብቲ ንሱ፣ ናብቲ ክኸብረሉ ዝግብኦ መጺኡ ሲ ዋላ ሓንቲ ነገር ኣይረኸበን። እቲ ዘሕዝን ግን እንታይ መስለኩም? እቲ ዘሕዝን ኣብዚ ኢየሱስ ኣይተመልሰን። ኣብ ዝሓለፈ ግዜ ተዛሪበ ነይረ፣ ደጊመ ይዛረቦ ኣለኹ። ኢየሱስ ናብቲ ቤት መቕደስ እንታይ ገበረን? ያ፣ እንታይ ኢሉ መስለኩም? ኣብ ምዕራፍ 23 መወዳእታ እንታይ ኢሉ ኣሎ? እንታይ ኢሉ? "የሩሳሌም፣ የሩሳሌም፣ ኣትን ነቢያት እትቐትሊ፣ ነቶም ናባኻ ዝተላእኹ ብእምኒ ትጭፍልቒ፣ ከምቲ ደርሆን ጨጨውታ ኣብ ትሕቲ ኣኽናፋ እትእክቦም፣ ክንደይ ሳዕ ንደቅኺ ክእክቦም ዘይደለኹ እሞ ኣበኹም።" ደጊም፣ እዚኣ ኣስተውዕሉላ፣ እዛ ቃል እዚኣ። "ደጊም ብስም እግዚኣብሔር ዝመጽእ ብሩኽ እዩ ክሳዕ እትብሉ፣ ካብ ሕጂ ኣይክትርእዩንን ኢኹም እሞ፣ እነሆ ቤትኩም ዓንያ ክትተርፍ እያ እብለኩም ኣለኹ።" ብጣዕሚ ዘሕዝን፣ ብጣዕሚ ከጉሂ ዘሎ ቃል እዩ። ኣይገርመኩምን? ንመን? እቶም ኣብዚ ሰማዕቱ ዝነበሩ ማለት እዩ። ደጊም እቲ ብስም እግዚኣብሔር ዝመጽእ ብሩኽ እዩ ክሳዕ ትብሊ እንታይ ክትኮኒ ኸ? ቤትኪ እንታይ ክትኸውን እያ? ክትዓኒ እያ ዝብል ቃል ኣሎ። ኣምላኽ ይርዳእና። እቲ ንኢየሱስ ዝርእዮ ዘሎ እንታይ ገይርዎ ኣሎ? ይመስለኒ ኣብዚ እቶም ደቀ መዛሙርቲ ንየሱስ እንታይ ገብሮ ዝሓስቡ ዘሎ መስል፣ ካብቲ ሒዝዎ ዘሎ ሓሳብ ከውፅዎ ዝደልዩ ዝመስል። ድሓር እንታይ ኢሎሞ? "መምህር ትርእዮ ደለኻ?" ኢሎሞ ኾኑ። ኣከ ከማይ ኢሎሞ፣ "ምሽ ትርእዩ ደለኻ እዚ?" ኢሎሞ። ናቱ ሕቶ መሊሱ እንታይ ነይሩ? "ትርእዩ ደለኹም?" ሓቂ ከርእይዎ ቀረቡ እያ ትብል እታ ጽሕፍቲ። ኣነ ባዕለይ ክስታይ ገይረ እያ። ከርእይዎ ቀረቡ ትብል ምሽ? "ርኣዮ" ኢሎምስ ከርእይዎ ቀረቡ። ናይ የሱስ ሕቶ ኸ እንታይ እዩ? "ትርእይዎ ዶ ኣለኹም?" ሕጂ ኣረኣያ ኣብዚ እዩ እቲ ወሳኒ ነገር። ኣረኣያ ብጣዕሚ ወሳኒ ነገር እዩ። ያ። ብሓንሳብ ሓደ ነገር እንዳረኣኻሲ በበይንኻ ክትርኢ ትኽእል ኢኻ። ሓደ ነገር እንዳረኣኻሲ በበይንኻ። ኣጥልያን ከለኹ ሲ ሙቪ ክነርእየካ ኢሎም ወሲዶምኒ ማለት እዩ። ኮሜዲ ሙቪ ክነርእየካ ኢሎም ወሲዶምኒ። እቲ ብሓቂ ኮሜዲ ነገር ኣለዎ፣ ግን ዝገርም ትምህርቲ ኸ ነይርዎ። ድሓር ምስ ወፃእና እንታይ ኢለዮም? እንታይ እንታይ ተምሃርኩም ኢለዮም? It's fun፣ እንታይ ክንመሃረሉ ደኣ ኢሎምኒ። ዋ፣ ኣነ ደኣ እዚ ተማሂረ፣ እዚ ተማሂረ፣ እዚ ተማሂረ ኢለዮም። ዋ፣ ከለ ጸገም ኣለካ ንስኻ ኢሎምኒ። ጸገም የብለይን፣ ይገርመኩም እዩ። ምንም ጸገም የብለይን። ሓደ ነገር እንዳረኣኻሲ በበይንኻ ትርኢ። ንዖም was fun፣ ንዓይ ግን ዓቢ ትምህርቲ ነይርዎ። ስለዚ እቲ ምርኣይካ ብጣዕሚ ኣገዳሲ እዩ ማለት እዩ። ሕጂ ኢየሱስ ዝሪኦ ዘሎ ብዛዕባ ዘለኣለም ይርኢ ኣሎ፣ ሓቀይ? ደቀ መዛሙርቲ ኮነ ይርኢ ኣሎ። ብዛዕባ ጽቡቕ ገዛ፣ ሓደ ግዜ ኣብ ገዛና ሓደ ሓው ሓዲሩስ፣ ክንደይ መዓልቲ ከም ዝገበረ ይፈልጥኒ። እንታይ የብለኒ፣ ሓደ መዓልቲ ኣብቲ ሆልወይ ከለናስ፣ ፓስተር ኢሉኒ፣ "እየ፣ እዚ ገዛኻ?" ኢሉኒ። "እወ" ኢለ ኣነ። ድሓር፣ "ዋው" ኢሉ ሽዑ፣ ካብ ኤውሮጳ እዩ መፂኡ። ድሓር፣ "ዋው" ኢሉስ፣ "እሞ ንዓኻስ ኣብ መንግስቲ ሰማይ ገዛ ክህልወካ ይመስለኒ" ኢሉኒ። ድሓር ኣነ ኸዓ ኢለ ሽዑ፣ "ዋ፣ እሞ ከምኣ እንተ ኮይናሲ፣ ኣብ ቴክሳስ ዘሎ ኩሉ ኣብ ሰማይ ገዛ ክህልወኒ" ኢለ ሽዑ። ዝፈርስ እኮ ብዕንጨይቲ ዝተሰርሐ ገዛ እኮ እዩ። ብደገ ተለቕሊቑ ዘሎ ዝፈርስ ገዛ እዩ። ኣብ ሰማያት ኣምላኽ ባረኽ ግና ዘይፈርስ ቤት ንዓይ ንዓኹም ተሃኒጹ ኣሎ። ብኢድ ሰብ ዘይኮነ፣ እንዳሻቐለካ እትነብረሉ ዘይኮነ፣ ብሓጎስ ክብሪ ኢየሱስ ዝመልኦ፣ ብርሃን ፀሓይ ዘየድልዮ፣ ብርሃኑ ወዲ ኣምላኽ ኢየሱስ ክርስቶስ ዝኾነ ሃገር ኣሎ። ኣምላኽ ባረኽ። በዚ ናይ ምድሪ እንተ ደኣ ተታሊልና ኣለና፣ ሸኺዕኹም ኣለኹም። ሸኺዕኹም ኣለኹም። ኣምላኽ ርዳእ። ሓሳባት ሰብ ካብቲ ሓሳብ ኣምላኽ ፈጺሙ ክረሓቕ ከሎ እንታይ ይገብር መስለኩም? ይተሓላለፉ። ኣብዚኣ ደቀ መዛሙርቲ ኢየሱስን ኢየሱስን ተሓላሊፎም። ኣይገርመኩምን? ምክንያቱ ሓሳባቱ እንታይ ኣይኮነን? ምስ ሓሳባቱ ሓደ ኣይኮነን። ኣምላኽ ባርኪ። ያ፣ ሓደ ኣይኮነን። በበይኑ እዩ። ያ። ከምኡ ኣብ መጽሓፍ ቅዱስና ብዙሕ ከምኡ ኣሎ ዝብል ኣርእስቲ ስለ ዘይኮነ ግና ብዛዕባ ይዛረብኒ። ደቀ መዛሙርቱ ሕጂ ዝፀወም ዘሎ እንታይ እዩ? ብዛዕባ እቲ መልክዕ ወይ ከዓ ቅርፂ ነቲ ህንፃ እዩ። ጎይታ ኸዓ ዝዓጦ ብዛዕባ እንታይ እዩ? ብዛዕባ እቲ ንዘለኣለም ዝነብር መሕደሪኡ ኢሉ ዝወሰኖ፣ በዓሉ ብኢዱ ዝደኮኖ እንታይ እዩ? እቲ ናይ ዘለኣለም ቤት መቕደስ እዩ። እቲ እሞ ኢልዎ ክፈርስ እዩ፣ ኣይነብርን እዩ። እቲ ብኢዱ ግና ተፈጥረ ግና እንታይ ክኸውንን እዩ? ኣይፈርስ እዩ፣ ንዘለኣለም ክነብር እዩ። እዚ ህንፃ እዚ ንደቂ እስራኤል መስተንክር እዩ። ሓቂ ክንዲ ምንታይ ዓብዪ ከም ዝነበረ እመኑኒ። ካብ ኣምላኽ ሲ ንመን የምልኹ ነይሮም ኢልኩም ትሓስቡ? ነቲ ቤት መቕደስ። ንምንታይ እንተበልኩምኒ፣ ብኡ ዝመሓለስ እንታይ ይብሉ ነይሮም? መሓላ እዩ። ሓቂ ቤት መቕደስ ይመሓል ነይሩ። ድሓር ኣንጻር እቲ ቤት መቕደስካ ገለ ነገር እንተጌርካ እንታይ ትኸውን ነርካ? እንታይ ትኸውን ነርካ? ንኢየሱስ ዘቕተሎ እንታይ እዩ? እ? ነዚ ገዛ እንታይ ገብረ? ኣፍሪሰ ሰለስተ መዓልቲ ክሃንጾ ስለ ዝበሎም ኣይኮነን? እታ ክስስ ንሳ እያ። ንስቲፋኖስ ከ እንታይ ዘቕተሎ? ንሳ እያ። ቤት መቕደስ እንታይ እዩ? ክፈርስ ኢልዎ ኢሎም ከሲሶም ኣይኮነን? ስለዚ እዚ ቤት መቕደስ ብጣዕሚ ክሳይ እዩ። ኣቶም ኣሕዋት፣ I don't know፣ እቲ ናተይ ኢልና ሒዝናዮ ዘለናስ ክንዲ ምንታይ ንእምሮና ነተሓሳስባና ገዚእዎ ኣሎ ኣይፈልጥን እየ። ሎም መዓልቲ ግን መዓልትኹም ትኹን፣ ኣምላኽ ባረኽ። ካብዚ ኣተሓሳስባ እዚኣ ወፂኢኹም ሰማያዊ ነገር እናሓሰብኩም፣ ምክንያቱ እዚ ናይ ምድሪ ነገር ሲ ዝገበርካ እንተገበርካስ እንታይ እዩ? ክፈርስ እዩ። ኦኬ፣ ካብ ገዛኻ ኣውፂልካስ እንታይ እሞ ረኣይዎ እሞ ነቲ ከተማ እሞ ረኣይዎ ዝኸውን ባቲ እንተ ክተውፅእ ኢልካስ ከድካስ ምፅእ ኢሉ ሓደስ ህይወትካ ሓሊፍ የብሎ። ኣይገርመኩም? መኪና እንዳዘወርካ ከድካስ ሓደስ እንታይ ይገብረልካ? ህይወትካ ሓሊፎ ይኽእል። You don't know። እዚ ግን ጎይታ ኢሉ፣ እዚ እንታይ ኢሉ? ናይ ምድሪ ነገር እዩ። እቲ ናይ ሰማያዊ ኣቦኹም ግና እንታይ ይገብር ኢልዎ? ነፍስን መንፈስን ኩሉ እንታይ ይገብር? ቀትል ይከኣሎ እዩ። ነቲ ኩሉ ዝከኣሎ ንዕኡ ግና እንታይ ምግባር? ነቲ ህይወት ዝህብ ጎይታ ግና እንታይ ምግባር? ናትካ ርስትኻ ጌርካ ምሓዝ። ኣይሓልፍን እዩ ንሱ። ኣነ ብጣዕሚ ዘሐጉሰኒ ኣብ ህይወተይ እንተ ኣሎ ኮይኑ ተስፋ ስለ ዘለኒ። ያ። ኩሉ እንታይ ይኸውን እዩ? ዘይሓልፍ ግና እንታይ እዩ? እቲ ንዘለኣለም ንዓይ ንዓኻትኩምን ተሰሪቱ ዘሎ፣ ተነቢሩ ዘሎ ናይ ዘለኣለም ናይ ሓጎስ ቦታ እዩ፣ ናይ ምጽንናዕ ቦታ እዩ፣ ናይ ዕረፍቲ ቦታ እዩ። ኣምላኽ ባረኽ። ልብኹም ብኡ ይተኣሰር፣ ኣዒንትኹም እውን ኣብኡ ይተኸል። ያ፣ እግዚኣብሔር ኣምላኽ ባረኽ። ጎይታ እንታይ ኣሎ? ኣብቲ መዝገብካ ዘሎ እንታይ ኣሎ? ኣብቲ መዝገብካ ዘሎ እንታይ ኣሎ? ልብኻ ኣሎ ኢሉ። ኦኬ? ስለዚ ንልብኻ እንታይ ክትገብር ይግባእካ እዩ? እንታይ ክትገብር ይግባእካ? ፈትሽ፣ እንታይ ኣሎ? ኣብኡ ዘሎስ እንታይ እዩ? ብዛዕባ ሰማያዊ ነገር ድዩ? ወይ ብዛዕባ ናይ ምድሪ ነገር? ሓቀይ ሃቡ እንዳበልና ኣብዚ ንልምን ንምንታይ እዩ? እንተ ዓጢብኩም ናይ ሰማይ ነገር ሲ እንታይ ኣሎ ክትልመኑ ዘለኩም እንዲ ብዛዕባ ናይ ሰማይ ነገር ክትቡ? ምክንያቱ ሲ ገረመድን ወሲዱ ፋብሪካታት ከፍተሉ እንተኮይኑ እቲ ገንዘብ ዝወሃብ፣ I think ኣይተሃቡ። ግን ወንጌል መንግስቲ ኣምላኽ እንተ ደኣ ክዓብየሉ ኮይኑ፣ እዚ ሕብረት እዚ እውን እንተ ደኣ ክጽብቐሉ ኮይኑ ግና ክትህቡ ኣለኩም። ንመን ኢኹም ትህቡ? ክትህቡ ከለኹም ንጎይታ ኢኹም ትህቡ። ሕጂ ዝልምኑ ኣለዉ መንገዲ ሓቀይ፣ ነቶም ዝልምኑ ሕጂ ብዙሕ ኢና ዋጋ፣ እዚ ከምቲ ዝኸውን፣ ከም ከይሃብናዮም ንኸይድ ንሓቀይ ዶ? ምክንያቱ ምኽንያታት ኣለና ንኩሎም ከይሃብናዮም ንኸይድ። ተገድሽኒ ነግና። እንተ ደኣ ክህብ ክኢለ ምሃብ እዩ። እንተ ደኣ ክህብ ክኢለስ ንምንታይ ምሃብ? ምክንያቱ ናተይ ጉዳይ ኣይኮነን። ይልምን ኣሎ፣ ሃቦ። እስቲ እንተ ክእል ኮንካ። እንተይብልካ ኮንካ ግን ሕለፍ፣ ፋይን። ቤተክርስትያንካ ኩሉ ግዜ ሃቡ እንዳበለት እያ ትሓትት፣ ምሽ ሓቀይ? እንታይ እዩ ዝብሉ? ኣብቲ ኣብ ሰማይ ዘሎ ቤት እንታይ ግበሩ? መዝገብኩም ኣብኡ ግበሩ ኢሉ። ኣብኡ ኢንቨስት ግበሩ ኢሉ ጎይታ፣ ሓቀይ? ያ፣ ባንክ ኦፍ ኣሜሪካ ክፈርስ ሓደ መዓልቲ ወይ ከዓ፣ ወል፣ ባንክ ገንዘብ ኣብኡ ስለ ዘሎ ይዛረብ ዘሎ። ናይ ኣማን ቤተክርስትያን ከዓ ቼዝ። ስለዚ ሓደ መዓልቲ ኩሎም ክኸዱ እዮም። ክንገድፎም ኢና፣ ዋላ ከዱ እንተዘይረኣናዮም ክንገድፎም ኢና። እቲ ንሰማያት ኢልና ዘበልናዮ ግን እግዚኣብሔር ኣምላኽ ባረኽ እንታይ ይኸውን እዩ? ክነብር እዩ። ጳውሎስ ኢሉ ሲ ንስቓይ ዘመን እዚ ኢሎ ምዕራፍ 8 ሮሜ ቁጥሪ 18፣ ንስቓይ ዘመን እዚ ነቲ ኣባና ክገለጽ ዝመጽእ ዘሎ ክብሪ ከም ዘይመዓራርዮ እንታይ ይገብር ኣለኹ? ኣምን ኣለኹ ኢሉ። እንታይ ማለት እዩ? እቲ ኣብ ዘሎ ምድሪ ንሓልፎ ዘለና ነገር ኩሉ ሲ ምስቲ ኣብ ሰማይ ክንረኽቦ ተዳልዩልና ዘሎ ሲ እንታይ ኣይኮነን? ኣይወዳደርን እዩ ዝብል ዘሎ። ኣረ? ስለዚ ብትገብሮ ነገር ሲ እንታይ ይኾኑ? ደስ ኢልኩም ግበሩ። ካብቲ ሓሳብ ኣምላኽ ሲ ንየማን ጸጋም ኣይትበሉ። ምስኡ እንታይ ግበሩ? ፓራለል ምስኡ ኪዱ። ክሮስ ኣይትገባበሩ። ክጠቅም እዩ። ምኑኒ? ምክንያቱ እግዚኣብሔር እንታይ ስለ ዝኾነ? ቀረባ ስለ ዝኾነ። እግዚኣብሔር እንታይ ስለ ዝኾነ? ሓቂ ስለ ዝኾነ። ቃሉ ኸ ንዘለኣለም ዝነብር ስለ ዝኾነ፣ ዘይልወጥ ስለ ዝኾነ፣ ኣብዚ ተጻሒፉ ዘሎ ኣይልወጥን ይብለኩም ኣለኹ። ዝገበርና እንተገበርና ሲ ኣይልወጥን እዩ። ብዙሓት ሰባት ሞዲፋይ ክገብሩ እንድዮም ዝጽዕሩ። ነቲ ብምሉእ ኮንተንት ትሕዝቶ ከይረኣዩ ሞዲፋይ ክገብሩ ጽዕሩ። መዓስ ትማሊ ከንብቦ ከለኹ እዚ፣ እንታይ ርእየስ፣ ሓደ እንታይ ኢሉ ጽሑፉ ርእየስ፣ እግዚኣብሔር ሲ ኢሉ ኖ፣ ንእስራኤል ሲ እንታይ ኢሉ ፈትሕዋ ኢሉ። ድሓር ናቱ ጃስቲፊኬሽን እንታይ እዩ? ኣምላኽ ንእስራኤል ክፈትሓ ካብ ከኣለስ ሰብኣይካ ንሰበይቱ ክፈትሕ ክእል እዩ። እዚ ትምህርቲ ዋቀ ራእይዎ ሙኒ ኣብ ካልኻ በብዓይነቱ ነገር ኣነ ከምጻልኩም ክእል ኣብ መጽሓፍ ቅዱስ እንታይ ኣንበቦን ግና ሆሴ ኣንበቦን ግን መጽሓፍ ሆሴ ኣንበቦን፣ መጽሓፍ ሚክያስ ኣንበቦን፣ ነቲ ካልእ ኩሉ መጽሓፍ ቅዱስ ኣንበቦን ሰብኣይ። ናቱ እንታይ እዩ? ሎጂክ እዩ ተጠቒሙ፣ ኦሮሞር እዩ ተጠቒሙ። ቃል ኣምላኽ ኣይልወጥን እዩ። ሃገር ዘለኣለም ዝበሃል ኣሎ፣ ኣይትፋታሕ፣ ኣይትፋታሕ እዩ። ቂም ነገር ኣብ ውሽጥኻ ይተሓዝስ ቃል ኣምላኽ እዩ። ይቕረ በል ቃል ኣምላኽ እዩ። ኣይልወጥን እዩ፣ ኣይልወጥን እዩ፣ ፈጺምካ ኣይልወጥን እዩ። እዚ ዘሎ ተጻሓፈ ንሕና ንዓና ከም ዝጥዕመና ጌርና እንተ ደኣ ጃስቲፋይ ጌርናዮ ኣይሰርሕን እዩ። እመኑን ኣሕዋተይ፣ ሸኺዕና ኣለና። ካብቲ ሓሳብ ኣምላኽ እንተ ኮይና ኣለና፣ ክሮስ ጌርና ኣለና። ምስኡ ኣይንኸይድን ኣለና። ኩሉ ክሓልፍ ኢሉ ጎይታ። እንታይ ዘይሓልፍ ኢሉ? ቃለይ። ካብ ቃሉ ኸ ክንደይ ቃላት እየን ዘይሓልፋ? እ? ሓንቲ መጽሓፍ ጥራሕ ዘይትሓልፍ፣ ሓቀይ? ኖ፣ ኖ፣ ነጥቢ ኢልዋል። የቁጣ ነጥቢ። ወላ ንሳ ኹን እንታይ ኣይኮነትን? ኣይትሓልፍና። ስለዚ ንምንታይ እሞ ንሕና እንታይ ኢሉ ኣሎ? ግበሮ። ግን ኣስተውዕልካ ግበሮ። ስልክ ሓንቲ ጥቕሲ እምቢ በልካሲ ብኡ ኣይትሽካዕ። ኣይትሽካዕ። ካብ ዘፍጥረት ክሳዕ ራእይ እንታይ ይብል ከም ዘሎ ረኣዮ እሞ ንሽዑኡ ካብኡ ኣውፂኻ፣ ብፍላይ እዚ ተተርጎመ ልክዕ ቃል ኣምላኽ ከምቲ ኦሪጂናል ስለ ዘይኮነ ኩሉ ነገር ክተጸንዕ ከለኻ እንታይ ትገብር? ኮምፔር ትገብር። በቲ ተጻሒፉ ዘሎ ኮምፔር ትገብር፣ ትርኢ። ካብኡ ኸ ሕጂ ብፍላይ ሰለስተ ኣርባዕተ ትራንስሌሽን ምስ ረኣኻ እንተ ደኣ ኩሎም በበይኖም ኣሎ ኮይኖም ናበኻ ትኸይድ? ናብቲ ኦሪጂን ኢኻ ትኸይድ። እቲ ኣበር ዘይትረኽቦ ጽሑፍ ተባሃለ መንፈስ ቅዱስ ዓሲሎ ዝብል ዘሎ ጽሑፍ ኣብኡ እዩ ዘሎ። እዚ እንታይ ትርጉም እዩ? ንዓና ክጥዕመና ተባሂሉ ተገብረ እዩ። ስለዚ ቃል እግዚኣብሔር ኣምላኽ እንታይ ኣይኮነን? ኣይልወጥን እዩ፣ ኣይልወጥን እዩ። ኣይልወጥን ብለኩም ኣለኹ። ኣረ፣ ኣይልወጥን እዩ። ንሕና ንርእስና ክጥዕመና ኢልና፣ ነዚ ስጋና ክምቸዎ ኢልና፣ ነዚ ቃል ኣምላኽ እዚ ዳይሉት ክንገብሮ ኣይንኽእል ኢና። ብስም የሱስ ክርስቶስ እንዳባረኩም። ስለዚ እንታይ ኢሉ? እዚ በዚ ምድሪ ንሓልፎ ዘለና ሲ ምስ ክመጽእ ዘሎ ክብሪ ኣምላኽ እንታይ ኣይኸውንን? ኣይወዳደርን እዩ። ስለዚ እንታይ ንኹን ማለት እዩ? እሙናት ኮይንና ነቲ እግዚኣብሔር ንዓና ዝሃበና ነገር ንሓዞ። ኣሕዋተይ፣ ከምዚ ኣነ ኣብ ሮማ ኮይነ ሻኻዕኹዋ ከምኡ ኣይትሽክዑ። እንታይ ኣየሽክዕኒ? ኣሜሪካ ዝግበር ምናት መለክ ኣሜሪካ ምስ መጻኹ እንታይ ኣጋጢሙኒ መስለኩም? ብጣዕሚ እየ ሰንቢደ። ኣብዚ ኳ ገለ ሰባት ኣለኹም መስለኒ። እንታይ ይርኢ ኣለኹ? ኣሜሪካ እዚ ድዩ ዝበሉኒ ኣለዉ ኣብዚ መጽእ ኢሎም። እዎ፣ እዚ እዩ። ወረት ዝበለጸ ኣሜሪካ እዚ እዩ ኢለ ኣነ ኸዓ። ሓቂ ኢኻ፣ ምክንያቱ ኣሜሪካ ዘይረየ እሞ እቲ ዝበለጸ ኣሜሪካ እዚ እዩ። ሓደ መዓልቲ እንታይ ገይረ መስለኩም? ድዱዕ እንዲዮም ኣብቲ ዝኣተውና ሲ ምልእ የብልዎ ነቲ ክስታይ፣ ነቲ ሲንክ እሞ ሰንቢደ እንታይ ተዚላ። ኣሜሪካ ከም ዘሎ ድሓር ኣብቲ ነበርና ዓድኻ ጓሓፍካ ብኩሉ እዩ ተኸሚሩ ኸዓ። ሕጂ እዚ ኒውዮርክ ሕጂ ብደገ ብርሑቕ ኮንካ ትሪኦ ከለኻ ዘገርም እዩ ሓቀይ። ኪዱ ማንሃታን ከድኩም መርኣይዎ ጓሓፍ ኣብ ኩሉ ጽርግያ እዩ መሊኡ ዘሎ። ኣብቲ ሳወይ እቱ በሉ እሞ ከክንዲ ድሙ ዝኾና ናጽ ኣለዋ። ኣሜሪካ ኢኻ እዚ ምሽ ሓቀይ። ግርም ይብለኩም። ዘይረኻዮ ነገር ኩሉ ብጣዕሚ ጸገም እዩ። የጋጌካ ማለት እየ። ግን ዝገርመኩም ነገር ካብቶም ኩሎም ዘውርዩ ዝነበሩ፣ ዝዛረቡና ዝነበሩ ሽዑ ሲ ኣሜሪካ እየ ነይረ እሞ ኣብ ኣሜሪካ እየ ዝቕመጥ ኢሉ መጺኡ ዝነገረና ግን ወላ ሓደ ኣይነበረን። ገለ ገለ እኳ ወላ ተቐሚጦም ኣብዚ እውን ይሕሱ እዮም፣ ሓቀይ? ምክንያቱ ያ፣ ኣብዘይ መኪኖም ጸጊዖም ሳኢሎም ከማን ይብሉና ሰሚዕና ኣለና፣ ምሽ? እዚኣ መኪና ናተይ ኣብሉ ይብሉና ሰሚዕና። እ? ያ። ከምኡታት ኣሎ። ሰብ ጽቡቕ ክኸውን ይደሊ፣ ማለት ብዛዕባ ጽቡቕ ክንገረሉ ስለ ዝደሊ ሰብ ማለት ኣይኮን። ኣምላኽ ጽቡቕ እንገረልካ፣ who cares? ያ፣ ተገድሽ እንዳኒ። ኣምላኽ ሰማይ ጽቡቕ እንገረልካ። እቲ ንሕና እንኣምኖ ዘለና፣ እቲ ንሕና እንስዕቦ ዘለና መንገዲ ግን ሓቂ እዩ። ሓቂ እዩ። ስለምንታይ ሓቂ ኮይኑ? ስለምንታይ ሓቂ ኮይኑ? እንታይ ኢሉ ጎይታ ምስለኩም? ወንጌል ዮሃንስ ምዕራፍ 3 እንታይ ኢሉ? ምዕራፍ 3 ቁጥሪ 13 ኣንብቡለይ፣ እዚኣ ጽቡቕ ጌርኩም ረኣይዋ። እንተውፂኹምለይ ኩላህና ብሓንሳብ ኮይና ነንብባ። ኩላህና እንታይ እያ ትብል ዘላ? ዓው ኢልና ነንብባ ኩላህና። ኣይሰማዕኩኹምን። ኦኬ። ብጀካ እቲ ካብ ሰማይ ዝወረደ፣ ኣብ ሰማይ እውን ዘሎ፣ ናብ ሰማይ ዝደየበ ሓደ እኳ የለን ኢሉ። ስለዚ እዚ ንሕና እንስዕቦ ዘለና መንገዲ እንታይ እዩ? ኢየሱስ ክርስቶስ እንታይ እዩ? ዝፈልጦ ኣይኮነን፣ ርእይዎ ዝረኣዮ ኣይኮነን። ዝነብረሉ፣ እ? ዝመላለሰሉ ሃገርና ኣይኮነን? ኣምላኽ ባረኽ። ጎይታ እንታይ ዝገበረ እዩ? ስቕ ኢሉ ኣይኮነን። ስቕ ኢሉ ከምዚ ብድድ ኢሉ ዝተዛረበ ጎይታ ኣይኮነን። ኣምላኽና እንታይ እዩ ዝገበረ እዩ? ካብቲ መንበሪኡ ወሪዱ ምሳና ዝኾነ፣ at the same time ከኣ ካብቲ መንበሪኡ ክነብር ዝኽእል ጎይታ እዩ። ስለዚ ሕንቅል ሕንቅል ኢሉ ሰባት ዝፈጠርዎ ኣይኮነን ነብል ዘለና፣ ነምልኽ ዘለና ማለት እዩ። ፕሩፍ ተገብረ ህይወት ዘለዎ። ካልእ ኸ? ዮሃንስ እንታይ ኢሉ? ወንጌላ ዮሃንስ ኣብ ምዕራፍ ቀዳማይ ዮሃንስ ምዕራፍ 1 ካብ ቁፅሪ 1 ክሳዕ 14 ነንብቦ። እንታይ ይብላ ኣሎ? እጹለይ? ዘይትፈልጦ ነገር ወላ ሓንቲ ነገር ኣይነግረኩም እየ። ምክንያቱ፣ እዚ እንተፈሊጥና ይኣኽለና እዩ። መንግስቲ ሰማይ ምእታው የኽእለና እዩ እዚ። ኣውፂኹምለይ? እቲ ካብ መጀመርታ ዝነበረ ኩላና ኣንብቦ። ቀዳማይ ዮሃንስ ምዕራፍ 1 ቁፅሪ ትፈልጡ ኢኹም። ከም ቦዶ ስቕ ኢለ እቲ ካብ መጀመርታ ዝነበረ ንሕና እንታይ ዝገበርና? ሰማዕናዮ። እቲ ብዒንትና ዝረአናዮ፣ እቲ ዝጠመትናዮ፣ ኣእዳው እንታይ ዝገበርኦ? ዘረምሰስኦ። ብዛዕባ እቲ ቃል ህይወት፣ ህይወት ድማ ተገልጸት፣ ነታ ምስ ኣቦ ምስ ዝነበረ ንዓና ኸዓ ተገልጸት፣ ናይ ዘላለም ህይወት ርኢናያ ኢና እሞ ንምስክረልኩም ኣለና። ስለምንታይ? ንስኻትኩም ድማ ኢሉ ሽዑ ምሳና ሕብረት ምእንቲ ክህልወኩም። እቲ ዝረአናዮን ዝሰማዕናዮን ንዓኻትኩም እንታይ ንገብር ኣለና? ነግሮ ኣለና። ሕብረትና እውን ኢሉ ምስ ኣቦን ምስ ወዱ ኢየሱስ ክርስቶስን እዩ። ሓጎስና ምእንቲ ክመልእ ኢልና እዚ ንጽሕፈልኩም ኣለና። ርኢኹም? እቶም ዝረኣይዎ ከም ዝበልኩም ንዓይ እቶም ሰብ ዕላል ይመስለኒ። ስራሕ ዝፈትሕ ሰብ ሕማቕ እንድዩ? ስራሕ ዘይብሉ ሰብ የብልና። ኩላና እንታይ ዝበሃል ዛጤ ኢና። ስለ ካብኡ ወላ ኮለል ክንብልና ንውዕል ነው። ኣትሊስት ገለና እኳ ከድና ተሰንበርክና ጽሊ ንኽእል ነርና ሽዑ። መብዛሕትኡ ሰብ ግን ካብቲ ናብቲ ከዋክዕ ዝውዕል ነይሩ። ስራሕ የለን። ሕጂ እቲ ዝመጽእ ወረኻ ፈፈጢርካ ይመስል ዝመጽእ ነይሩ። እዚ ንሕና እንስዕቦ ዘለና ጎይታ ግን እንታይ እዩ? እዚ ንሕና ንጽበዮ ዘለና ተስፋ ግን እንታይ እዩ? ሓቂ እዩ ይብላ ኣሎ ዮሃንስ። ሓቂ እዩ ይብላ ኣባረኻ። ጳውሎስ እንታይ ኢሉ ኣሎ? እቲ ንደቂ ሰብ እንታይ ማለት እዩ? ክትዛረበሉ ዘሸግር ነገር ሓቂ? ዝሰምዖ ቋንቋታት ክዛረብ ከሎ ኣብ ሳልሳይ ሰማይ ከይደ ኢሉ ምሽ? ርእይዎ እዩ። ብዙሓት ከዓ ካብ ሞት ተሲኦም ተቐይሮም መስኪሮም እዮም። ሓደ ቀረባ ግዜ ዝሞተ ዓርክና ኣሎ። ጀማ። ግደፉኒ ክኸይድ ናብኡ ኢሉ። በቃ ቅድም መይቱ ተባሂሉ፣ ዳርጋ መይቱ ተባሂሉ ነይሩ እንድዩ። ድሓር ተመሊሱ ኸዓ ሰብ ኮይኑ ምስክር ነይሩ፣ ኣምላኽ ባረኽ፣ የገልግል ነይሩ። ድሓር መወዳእታ ግና በጃኹም ኣይትጸልዩለ ክኸይድ ናብኡ ኢሉ። ኣብኡ ጽቡቕ ነገር ኣሎ ኢሉ መስኪሩልና ኣምላኽ ባረኽ። ብዙሓት መስኪሮም ኣለዉ። ስቑልና ኣይኮናን፣ ኣጆጆ ኣይኮናን ንዛረብ ዘለና። ሕራይ ኣምላኽ ባረኩም። ስለዚ እንታይ ኢና ማለት እዩ? ሰባት ዝረኣይዎ፣ ዝበጽሕዎ፣ ዝነበረሉ ሓለፋ ኩሉ ግን ኢየሱስ ክርስቶስ እንታይ ይገብር? ኣብዚ ምድሪ እዚ ምሳና፣ ኣብ ሰማያት ካንኻ፣ ኣብ ናይ ክብሪ ቦታ፣ ኣብ ክልቲኡ ክነብር ዝኽእል ጎይታ መጺኡ ስለ ዝነገረና ኣምላኽ ባረኽ። ሕራይ ዶ ኣሕዋተይ? ያ፣ ጎይታ ሰናይ እዩ። ኣምላኽ ባረኽ። ስለዚ እንታይ እሞ፣ እቲ ሕቶይ እንታይ እዩ? እንታይ እዩ ሒዙካ ዘሎ ሎሚ? ነቲ ኣእምሮኻ፣ ነቲ ውሽጣዊ መንነትካ ሒዙ ዘሎስ እንታይ እዩ? ኣገልግሎት ዶ ኾን ይኸውን? ኣገልግሎት ዶ ኾን ህይወትካ ሒዙካ ዘሎ ኸውን? ንማርታ እውን ኣይጠቐመን። ጽቡቕ እዩ ክተገልግል፣ ኣገልግል። ኣምላኽ መስገን። እቲ ንውሽጥኻ ግና ሒዝዎ ዘሎስ እንታይ እዩ? ገበርኩ፣ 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 ገበርኩ። ኖ፣ ኖ፣ ኣይኮነን። ጎይታ ግና ይደልየካ ኣሎ፣ ይደልየካ ኣሎ። ምስኡ ግዜ ክትሕልፍ እዩ፣ ምስኡ ግዜ ክትሕልፍ። ኢንቲሜት ክትከውን ጎይታ እንታይ ገብር ኣሎ? ይደልየካ ኣሎ። ክትተሓዝ ምስኡ ይደልየካ ኣሎ ጎይታ። በቲ ዝሓልፍ ነገር ገበርኩ ግና ህይወትካ ጽቡቕ ነገር እዩ፣ ሕማቕ ኣይበልኩን ኣነ። ኩሉ ጽቡቕ እዩ። ግን እቲ ቀዳማይ ነገር እንታይ ክኸውን ኣለዎ? እቲ ቀዳማይ ነገር እንታይ ክኸውን ኣለዎ? ቀዳማይ ክኸውን ኣለዎ። ንሱ ኸዓ መን እዩ? የሱስ። ኢንቲሜት ላቭ ኣፌር። በቃ፣ ላቭ ምሽ ከምዚኦም መፍቀርቲ መጀመርያ ክፋቐሩ ክተብል ከለኻ፣ ገሊኦም ክንደይ ሰዓት ከም ዝገብሩ ነበርኩ ኣይፈልጥና። ገሊና፣ ሰዓት 8፣ ቅድሚ ሰዓት 8 ጠጠው ምስ በልናሲ፣ ፋዱስ መጺኡ ሰብኣይ ምስሑ ክበልዕ ርእዩናስ፣ ደሓር ከኣ ተመሊሱ ክምለስ ከሎ ከኣ ርእዩና። ምሸት ከኣ ክምለስ ከሎ ጠጠው ኢልና ርእዩና፣ ኣብኡ ክንዕልል። ደሓር ጠጠው ኢሉ ክርእየና ጀሚሩ፣ ሓቂ። ኣይገርመኩም? ደሓር ምስ ተራኸብካስ ኘኽ በቃ። ኘኽ ማለት ሲ ብተካ ብተኽያ በቃ ትወፅእ። እ? ኖ፣ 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 ኖ። ናይ ጎይታ ይብተኸን፣ ጎይታ ይባረኽ። እንዳሓደረ ዝጥዕም ናይ ኢየሱስ እዩ። ብለኩም ኣለኹ። ስለዚ be intimate with him, be with him every minute። ልብኹም ብኡ ይሰረቕ፣ ይወሰድ። ኣዕልልኩም ምስኡ ኣይትጽገቡ። ንሰብ ዘታልሎ ሓደ እዚ እዩ። ኣገልግሎት፣ ኣገልግሎት፣ ኣገልግሎት መሕብኢ ይገብሮ እዩ ሓደ ሓደ ግዜ። ወላ ናይ ናብርኡ ችግር፣ ናይ ሓዳሩ ጸገም እንታይ ገብር? መሕብኢ ይገብሮ ይኽእል እዩ። Be careful። ካልእ ፍልጠት ክኸውን ይኽእል እዩ። ፍልጠት፣ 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 ፍልጠት ኣይውዳእን እዩ። ቃል ኣምላኽ ኢሉ ኣይውዳእን እዩ፣ መወዳእታ የብሉን ኢልዎ። ጽቡቕ እዩ፣ ክትፈልጥ ኣለካ፣ ትፈልጥ ኣለካ፣ ክትምሃር ኣለካ፣ ክትስልጥን ኣለካ፣ ክትሕዝ ኣለካ። ጎይታ ይባረኽ። ኩሉም ደሞ ዶክተራት ኣይትኸውን ኣብዚ ወሸለ። ኩላህና ኣብ ዘለና ሲ ኛው ኛው ነብል፣ ነብል፣ በቃ ዋው ነብል እማ ንኸውን። ግና ክንሱ ዘላለማዊ ኣይኮነን። ኣየ ነበረ ይብሉኻ፣ እቲ ኣቢሎም ኣብዛ ጉድጓድ ሽዑ። Too late። ሕራይ ብሩኻተይ? እዚ ዘጥረኻዮ ንብረት ድዩ? ተጥርዮ ዘለኻ ንብረት? ጽቡቕ፣ ኣጥሪ። እንታይ ኣለዎ? እንታይ ኣለዎ? ኣጥሪ። ሚልዮነርስ ንምንታይ ትኾኑ? በሽ በሽ ትብሉ። በቃቓት ግና ኣይትኾኑ። ኣምላኽ ሕድሪ እዩ ዝበካ ገንዘብ፣ ሓቀን? ያ። ንደቂ ደቀ እንተበልካ፣ ኣምላኽ ንዓኻ ንደቂ ደቅኻ እንታይ ገይሩሎ? ሓሲብሎም ኣሎ። ንዓኻ ዶ መን ሓሲቡልካዮ? I think ወለድኻ ዘወረሱኻ ዘለኻ ይመስለና እዚ። ሚካኤል፣ ክንደይ ሚልዮን ወርሰ ማሕሙለ ቤተሰብካ? ክንደይ ኢኻ ወሪስካ? ኣይወረሰን መስለኒ እዚ። ግን መኻይን እንዳቐያየረ ዝቡር ኣሎ ኣይኮነን? ኣይገርመኩምን? ሓቂ እዩ፣ ሓቂ እዩ። ሓስየ ድየ? ሓቂ ንሚካኤል ሓወይ። መኪና ክገዝእ ክደሊ ከሎ ናብ መኪና ዝኸይድ ኣነ፣ እሱ እዩ ዝወስደኒ፣ የግዝኣኒ። ዝኾነ ነገር ጽቡቕ ክገብር ተኾይኑ ምስ ሚካኤል ዝኸይድ። ይኽእለሉ እዩ ማለት፣ ተሟጊቱ ክኽእል እዩ። ያ፣ ጽቡቕ እዩ። ምግራም ደቅኻ ጽቡቕ እዩ። ግን ቀይቀይ እንዳበልካ ይኾንካ፣ ከምዚኣ ኢልካ። ኣምላኽ ሕድሪ ሂቡካ፣ ነቲ ሕድሪ ዝሃበካ ኣመሓድሮ፣ ጽቡቕ ጌርካ ድስፐርስ ግበሮ። It is what it is። ንሳ እያ ከማይ። እግዚኣብሔር ንኹሉ ሰብ ኣይኮነን ሂብዎ። ካብ እተዋሃበካ ግና እንታይ እዩ? ሕድሪ እዩ። ሰምዑ እንደለኹም ጽቡቕ ጌርኩም? ካብ ተዋሃበካ ግና እንታይ እዩ? ሕድሪ እዩ። መን እዩ ሕድሪ ወሃቢ? ኣምላኽ እግዚኣብሔር እዩ። ተቐመሉ፣ ጽቡቕ እዩ። ንልብኻ ሓኒቑ ሒዝዎ ዘሎ ሞር፣ ሞር፣ ሞር ክትብል እንተ ሓኒቕካ ኣለኻ ግና ኣምላኽ ብኢየሱስ ክርስቶስ ስም ይፍትሓካ። ያ። ምክንያቱም ንሱ እንታይ ትገብሮ ኢኻ? ገዲፍካዮ ትኸይድ ኢኻ። እምኒ ኣብ ልዕሊ እምኒ እንታይ ይኸውንን እዩ? ኣይተርፍን እዩ። ጽሑፍ እዩ። እቲ ዝተባሃለ ናይ እግዚኣብሔር ነገር ኣይተርፍን ይብለኩም ኣለኹ። ያ። ዋ፣ ሳልሳይ ውግእ ዓለም ክመጽእ ድዩ? ዋ፣ ዋ፣ ክመጽእ እዩ። ዋ፣ ዋ ክበሃልዎ። ያ። እቲ ንእስራኤል ዝብጁ ኣምላክ ግና ክመጽእ እዩ። ሽዑ እዩ ዝመጽእ። ያ። ሽዑ እዩ ዝመጽእ። ንእስራኤል ክረድእ ክመጽእ እዩ። ሽዑ እንተ ጸኒሕካ ግና ወይለኻ። ኣነ የለኹን። ሓቀ የለኹ ማለት እንታይ ኣለኩ? ኣማኒ ብኢየሱስ ክርስቶስ ዝኣመነ ዘበለ እንታይ? ቀዲሙ እዩ ክእከብ። ብህይወት ዘለኹምን ክእከብ እዩ ኣቐዲሙ። ኣቐዲሙ እዩ ክእከብ። ድሕሪኡ እዚ ኩሉ ዝመጽእ። ተኾሳተር ዝመጽእ ድሕሪኡ። ምስ ኢየሱስ ክርስቶስ ኮይና ግና ክርእዮ ኢና። ክርእዮ ኢና። ምስ መን? ምስ ኢየሱስ ኮይና። ጌታ ይባረክ። እዚ እቲ ካልኣይ ምጽኣት ዝበሃል ማለት እዩ። ክርእዮ ኢና። ጌታ ይባረክ። መብዝሕና ጭንቅና እንታይ እዩ? ጽባቐ ርእስና ኣይኮነን፣ መቸስ ከመይ ኣለኹ ሎም መዓልቲ? እ? ሪኹ ጽቡቕ ኣለኹ፣ ኣገ? ያ፣ ያ፣ ጽቡቕ ኣለኹ። ሰበይቲ ኩሉ ግዜ እቲ ሓደ ካብ ትጨንቓ እንታይ እዩ? ኣከዳድና እዩ፣ ሓቀይ? ንዓይ እኳ ኮም ትጽርፍ፣ ንዓይ እኳ ኮም ዝብል፣ ኣታ እንታይ ናይ ዝገብሮ እሞ? መቸስ በይናይ ኣይነብርን ኣይኮነን? እቲ ኸዲንካዮ ዘለኻ ክዳን ኣይከይድን እዚ። እዚ ከምዚ ይከይድን ትንፋስና ወፂና። ጥራሕና ዘይከድና ኣምላኽ ረዲኡና ሲ ትንፋስና ወፂና። እዚ እውን እንታይ ክኸውን እዩ? ክሓልፍ እዩ። እ? እዚ ኩሉ ሎሚ ዘጨንቕ ዘሎ ኩሉ እንታይ ከሉ? ከመይ ዝኣመሰለ ሱፍ ከዲኖም ከራባታ ገይሮም ኣፀባብለ ኣደቅስ ኣብሉ ካብቲ። እንተ ሓዝካዮ ኸዓ ደንጎላ። ኩሉ እንታይ ክኸውን እዩ? ዘይሓልፍ ግና እንታይ ኣሎ? ሃገር ዘላለም ኣሎ። ኣታ ኣማኒ፣ ኣታ ናይ እግዚኣብሔር ሰብ በርትዕ፣ ተስእ ብኢየሱስ ክርስቶስ ስም። ልብኻ ናብኡ ይሰረቕ፣ መንፈስካ ናብኡ ይወሰድ። በዚ ዝኣሳሰር ዘሎ ናይ ምድሪ ትብታብ ኣይትተኣሰር። ብስም ኢየሱስ ክርስቶስ ካባኻ ይበንጠስ። ጎይታ ሰማይ እሙን እዩ። ጎይታ ነምልኸካ ኣለና፣ ነኽብረካ ኣለና። ኣምላኸ ንስኻ ዓቢ ኢኻ። ክንግዛእካ ፈቲና ኣለና ጎይታ። ብኢየሱስ ክርስቶስ ስም ንሕና ናትካ ክንከውን መሪጽና ኣለና ኣቦየ። ወጎይታ ንስኻ ኣምላኽና ምዃንካ ንእምነካ ኣለና። ብዘይ ብኣኻ ወላ ሓደ ነገር ክኸውን ከም ዘይክእልካ ንኣምን ኣለና ጎይታየ። ሎሚ ንህዝብኻ ክትብጆ፣ ካብቲ ማእሰርቲ ኩሉ ኣቦይ ክትፈታትኾ፣ ማንም ብማንም ኣይተኣሰር። ቅልጥምናትካ ንኹሉ እግዚኣብሔር ኣምላኽ ቁርጽ ይከኣሎ እዩ። ወይ ኢየሱስ ክርስቶስ ንስኻ ኢኻ ትዕቢ እሞ ኣቦይ ኣባና ሕደር፣ ሕድረና፣ ኣዕብየና። ጎይታየ ብጽድቅኻ ኣቦየ እንሆ ክንሰክር ደግፈና። ወእግዚኣብሔር ኣቦየ መንፈስካ ኣባና እንሆ ድላዩ ይግበር ስርሐና። ወኣቦየ ብኢየሱስ ክርስቶስ ስም ዝተኣስረ ዘበለ ኩሎም ይፈታሕ። ሰይጣን እግዚኣብሔር ኣምላኽ ዝኣሰሮ ዘበለ ኩሉ ይፈታሕ። ወኣቦየ ብስም ኢየሱስ ክርስቶስ ይፈታሕ። ኣጋንንቲ እግዚኣብሔር ክጻወትሉ ዝደልዩ እግዚኣብሔር ኣምላኽ ፍጡርናትካ ይፈታሕ ሎሚ ኣምላኽ። ኣብ ርሑቕ ዘሎ ቀረባ ዘሎ ብስም ኢየሱስ ክርስቶስ ይፈታሕ። ወእግዚኣብሔር ኣምላኽ እዚ ናይ ምድሪ ነገር ኣሲሩ ይሓዞ፣ ኣሲሩ ይኣዞ። እግዚኣብሔር ኣምላኽ ንዓኻ ከይጠምት፣ ንወድኻ ንየሱስ ክርስቶስ ከይርኢ እግዚኣብሔር ዝኣስር ዘሎ ዘበለ ኩሉ ብስም ኢየሱስ ክርስቶስ ሎም መዓልቲ ይቆረጽ። እግዚኣብሔር ኣምላኽ ህዝብኻ ብሓጎስን ተስፋን ይመላእ። ክብሪ ኩሉ ንዓኻ ይኹን ብስም ኢየሱስ ክርስቶስ፣ ኣሜን። ተባረኹ። ያ። ሰዓትኩም ወዲኡ ተባሂልና ንዓይ እንድያ ትፍለለ 49 ኣላ፣ ኣይገርመኩምን? እግዚኣብሔር ይባረኽ። ነፊዐ።